ኣቤላ፣ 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 እዛ ዋዕሮ ወለላ፣ እዛ ዋዕሮ ወለላ። ንሪመይ፣ ንሪመይ እንዳበለት፣ ንሪመይ እናበለት ንስለታ ኣርእስታ ንኸርተት ዝወፈየት ልግዒ ንእስነታ ክረግጽ ከይበለት ከጋይጽ ከም ሰበይ በጃ ናጽነት እዩ ዝበለቶ ዕምረይ። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ፣ ናቤላ፣ እዛ ዋዕሮ ሓፍተይ። ሕትት ምስ ኣበልኩ ከመይ ምህላዋ ኣብ ትልኽ ከም ዘላ ፍጹም ከይቀደዋ ምስ ንፋስ ጸኒሑኒ ወሪኣ ተንሳፊፉ ብህዋ መንቦ ይሓስቦ ዘሎ ዝሃለዋት፣ ዘሎ ዝሃለዋት። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ፣ ናቤላ፣ እዛ ደጀን ሓፍተይ ወለላ። ካብ ከርተት ንዕላማ ኩርምይ ብዘይጸማ ምስ ኮነ ዝረዝን እዚ እኳ ምሳ ኮይና ከመይ ዘይትቓዝን። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ፣ ናቤላ፣ እዛ ደጀን ወለ። ኣቤላ እታ ቅንጥብጣብ ዝተረፈ ኣካላ ኣብ ገድሊ ቅንጣብ ዘይረኸበት ናይ ጻማ መቕሊ ኢለ ምስ ሓተትኩ ቃላ ንምሕላው ምህላዋ ሰሚዐ ኣብቲ ዘይምህላው። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ፣ ናቤላ፣ እዛ ደጀን ሓፍተይ። ምቾት ዘይትረፋ መሰል ኣይከበር ነዚ ድዩ ኣካላ ኮይኑ መኽዘን ዓረር ናተይ ትብሎ እዋን ክሳብ ትዝመጽእ ናይ ኢዱ ኣይስኣን ንዓኣ ዝውጽእ፣ ናይ ኢዱ ኣይስኣን ንዓኣ ዝውጽእ። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ፣ ናቤላ፣ እዛ ዋዕሮ ሓፍተይ። ኦኬ፣ ሰላማት ኣሕዋትን ኣሓትን፣ ክቡራት ኣሕዋትን ኣሓትን ዕዱማትና ኣብ መላእ ዓለም ዘለኹም፣ ብፌስቡክ ብዙም ተኣኪብኩም ዘለኹም ኩልኹም፣ ሎማዓንቲ ብሽም ኢዋና ነውዕሎ ዘለና ናይ ኢዋና ማሕበር ደቂ ኣንስትዮ ብኣሜሪካ ነውዕሎ ዘለና ናይ ኢንተርናሽናል ወመንስ ደይ 8 መጋቢት፣ ኩልኹም እንኳዕ ደሓን መጻኹም ንብለኩም። الإخوة والأخوات، ضيوفنا الكرام، ومتابعينا من خلال فيسبوك ومنصة زوم، مرحبا بكم جميعا في هذا اليوم المميز، حيث تقوم جمعية المرأة الإريترية في شمال أفريقيا أو إيوانا بالاحتفال بيوم المرأة العالمية من 8 من مارس عام 2025. ብመጀመርታ መደብና ከይጀመርና ናይ ምስ መን ሽሙ ኮይና እየ፣ ምስ ፀጋ ኮይና ኢና ንገብሮ እዚ ፕሮግራም። እንሻላ ኩልኹም ትሪኣና ኣለኽን። ፆም እዩ ከም ዝበለቶ መዓልቲ ሚውዚክ ክንፍትን ኢና፣ ግን ኣይበለን። So ሕጂ ከይጀመርና ከለና ሳይለንስ ኦፍ ንስዋኣትና ሓንቲ ኩላትና ደው ኢልና ክነብሎ ኣብቲ መደብና ከኣትና ማለት እዩ። سنقف حدادا، دقيقة حدادا على روح الشهداء. نبدأ الآن. ኦኬ። ክብርን ዝኽርን ንኩሎም ስዋኣትና፣ مجد الخلود لشهدائنا الأبرار. ክቡራት ዕዱማትና ኩልኽን፣ እቲ መደብ ናትና ሒዝናዮ ቀሪብና ዘለና፣ መጀመርታ ክብርቲ ሓፍትና ፀጋ ወልደማርያም ክትዛረብ እያ፣ ቃል ክትህብ እያ ናይ ኢዋና። ድሕሪኡ ኣለዋና ኣጋይሽ፣ ኣብዚ ኣይርእየንን ኣለኹ። ኣትየን ኣለዋ ፀጋ? እወ፣ ኣትየን ኣለዋ። ስምረት ኣትያ ኣላ። ስምረት። ሃናን ኣይረኣኹዋን። ክብርቲ ሓፍትና ስምረት፣ ሓናን፣ ምሽ? ሓናን፣ ሓናን። ሓናን ኣይረኣኹዋን፣ ግን ክትመጽእ እያ። እሺ፣ ዌልካም። ኣንደን ኣለዋ ካብ ዩሮፕ ኣሕዋትና፣ ብዘውዲ እየን መስለኒ፣ እሳተን እውን ቃል ክህባ እየን። ምስኡ ድማ ሓደ ክልተ ፖይም ወይ ግጥሚ ክነስምዕ ኢና ማለት እዩ። ድሕሪኡ እቲ መድረኽ ክንከፍቶ ኢና፣ ኩሉ ኦፕን ማይክ ማለት እዩ። ኩሉ ኣብዚ ዘለኽን ነዚ መዓልቲ እዚ ዝኾነ ክትሳተፋ እንድሕር ደሊኽን ዕድል ክንህበክን ኢና ማለት እዩ። إن شاء الله ببرامجنا تتضمن اليوم الكلمة الأولى ستكون لرئيسة إيوانا، جمعية المرأة الإريترية في شمال أفريقيا، شمال أمريكا، الأخت تسقى. يليها لدينا ضيوف، الأخت سمرت، الأخت حنان، أخوات مجموعة سيعطوننا باوربوينت من أوروبا. بعده إن شاء الله يكون المجال مفتوح للجميع للإدلاء بآرائهم في هذا اليوم. መጀመርታ እቲ ማይክ ንክብርቲ ሓፍትና ኣደ ወንበር ናይ ኢዋና፣ ማሕበር ደቂ ኣንስትዮ፣ ዕድል ንዓኺ ቃል ክትህቢ። Thank you. የቐንየለይ ጀሚላ። ሓንቲ ድማ ብሪታንያ መንእሰይ ጓልና ግጥሚ ብእንግሊዝኛ እውን ከተስምዓና እያ። እሞ እንቋዕ ደሓን መጻኹም፣ እንቋዕ ደሓን መጻኽን ኩልኹም ዝኸበርኩም ኣሕዋትን ኣሓትን። ሎም መዓልቲ ኩሉ ጉዳያትኩም ኣወንዚፍኩም ዓለም ለኻዊ መዓልቲ ደቂ ኣንስትዮ ንምኽባር ኣብዚ ብምርካብኩም ስመይን ብስም ኤርትራዊ ማሕበር ደቂ ኣንስትዮ ኤርትራ እዋና ብስም ኤርትራዊት ጓል ኣንስተይትን ልባዊ ሰላምታይን ዕዙዝ ምስጋናይን ከቕርበልኩም ኣፍቅዱለይ። ዓለም ለኻዊ መዓልቲ ደቂ ኣንስትዮ ንኩሉ እቲ ደቂ ኣንስትዮ ኣብ መላእ ዓለም ንዘመናት ኩሉ ማእዝናት ማሕበራዊ ህይወት ፍትሕን ጾታዊ ማዕርነትን ንምርግጋጽ ዘካየዶ ቃልስን ዝተኸፍለ መስዋእትን ንምዝካር፣ ንዝተረጋገጸ ዓወታት ንምጽምባል፣ ንዘይተዛዘመ ጉዳያትን ሓደሽቲ ግድላትን ንምብዳህ ቃልስና ቀጻሊ ምዃኑ እነስተውዕለሉን መብጽዓና እንሕድሰሉን መዓልቲ እዩ። ዝኸበርኩምን ዝኸበርክንን ደቂ ሃገር፣ ካብታ ሕቡራት ሃገራት መጋቢት 8 ከም ዓለም ለኻዊ መዓልቲ ደቂ ኣንስትዮ ኮይኑ ከከብር ዝወሰነሉ 1975 ጀሚሩ ዓመት ዓመት ቴማ ይውስን። ንምዝካር ዝኣክል ናይ 2024 ደቂ ኣንስትዮ ብገዛእ ርእሰን ንተሳታፍነት ምስ ዝለዓዓላ ስምዒት ናይ ዋንነትን ቅቡልነትን ስልጣንን ይህልወን ዝብል እዩ ነይሩ። ብእንግሊዝኛ፣ "When women themselves are inspired to be included, there's a sense of belonging, relevance and empowerment." ናይ ዓመት 2025 ከዓ "Accelerate Action", ስጉምቲ ምቅልጣፍ ዝብል ኮይኑ፣ ንኤርትራዊት ጓል ኣንስተይቲ እቲ ቅልጡፍ ስጉምቲ ቅድሚ ኩሉ ፍትሕን ሰላምን ዘለዎ ብሕጊ እትመሓደር ሃገር ክውንቲ ምግባር እዩ። ዝኸበርኩምን ዝኸበርክንን ደቂ ሃገር፣ ኣብ ዓመት ሓንቲ መዓልቲ 8 መጋቢት ጥራይ ዘይኮነት፣ ወርሒ መጋቢት ብምልእታ ነተን ኣብ ሕብረተሰባት ንፍትሒ፣ ንማዕርነት ኣብ ምድንፋዕን ወሳኒ ግደ ዝተጻወታ ተባዓት ደቂ ኣንስትዮ ብኽብሪ ዝዝከረላ ወርሒ እያ። ካብዚ ብምብጋስ እያ ከዓ ማሕበርና ዝተፈላለየ ተመክሮን ፍልጠትን ዓበይትን ንኣሽቱን ደቂ ኣንስትዮን ደቂ ተባዕትዮን ዝተፈላለየ ኣርእስቲ እዚ ወርሒ እዚ ርእይቶኦም ክህቡ ትዕድም ዘላ። ስለምንታይሲ ታሪኽ ቃልስን ጅግንነትን ኤርትራውያን ደቂ ኣንስትዮ ንምግላጽን ንምስትምቓርን ንምኽባርን ዓመት መጸ ካብ ሓደ ወርሒ ንላዕሊ እንተተመደበሉ እውን ዝበቕዖ ኣይኮነን ዝብል እምንቶ ስለ ዘለና። ኩልና ንከታተሎ ከም ዘለና ኩነታት ሃገርና ወግሒ ጸብሐ ካብ ሕማቕ ናብ ዝሓመቐ እናንቆልቆለ ይኸይድ ምህላው እዩ። ንልዑላውነትናን ግዝኣታዊ ሓድነትናን ዘስግእ ሓደጋታት እናዓበየ ይኸይድ ኣሎ። ጠባ ሃገርና ኣንቆልቂሉ፣ ማሕበራዊ ኣገልግሎት ህዝብና ባይታ ዘቢጡ፣ ኩሉ ሰብኣውን ሲቪካውን መሰላት ህዝብና ብዝኸረረ ዝተነፍገ ኮይኑ ይቕጽል። ማእሰርትን ስደትን ብዝኾነ መልክዕ ክዛይድ እንተዘይኮይኑ ምንካይ ዝበሃል ነገር ኣይረኣናን። እሞ ከም ደቂ ኣንስትዮ ኤርትራ ብዝበረኸን ዝሰመረን ውደባ ጾታዊ ማዕርነትና ጥራሕ ዘይኮነ፣ ንልዑላውነትን ግዝኣታዊ ሓድነትን ሃገርና፣ ንማሕበራዊ ፍትሕን ሰላምን ርግኣት ህዝብና ምቅላስ ናይ ግድን እዩ። ጓል ኣንስተይቲ ኤርትራ ንብባዕላ ካብ ዘመን ዓዲ ዓዲ ጀሚራ ኣብ ውሽጢ ሃገርን ናይ ስደት ቦታን ምእንቲ ነጻነትን ሓርነትን ሃገር ንስለ ኣግእዞኣን ጾታዊ ማዕርነታን ዘካየደቶ ቃልሲ ቀሊል ከም ዘይኮነ ታሪኽ ዝምስክሮ እዩ። ምስ ኩሉ ዝተኸፍለ መስዋእትታት ግን ኤርትራዊት ጓል ኣንስተይቲ ጻማ ቃልሳ ከም ዘይረኸበት ብሩህ እዩ። እሞ ሎሚ ነዚ መዓልቲ ከነኽብር ከለና ነተን ህይወተን ዝኸፈላ ኣዴታትናን ኣሕዋትናን ደቅናን እናዘከርና፣ ነተን ብዲክታቶርያዊ ስርዓት ኣብ ማእሰርቲ ዝሰቃያ ዘለዋ ሓርበኛታትና ከይረሳዕና፣ ምስተን ብድኽነትን ጾታዊ ኣድልዎን ዝሰቃያ ዘለዋ ዜጋታትና ኣብ ቃልሲ ብሓባር ከም ዘለና እናሓበርና፣ ህይወት ኣሽሓት ንዝተኸፍለሉ ዝተጠልመ ሃረርታን ትጽቢታትን ህዝብና ህያው ንምግባሩ መብጽዓና እናሐደስና፣ ቃልስና ብዝሓነነ መልክዕ ንምቕጻሉ ቃል እናኣተና ምዃኑ ነረጋግጽ። ኣብ መደምደምታ፣ ሓንቲ ህንዳዊት ራኒ ላክሽሚ ባያ ዝተባህለት ኣብ 1857 ኣብ ግዜ ነጻነታዊ ቃልሲ ሃገር ህንዲ ከም ዝበለቶ፣ "ኣነ ጓል ኣንስተይቲ እየ፣ ተዋጋኢት እየ፣ ንዝኣመንኩሉ ክቃለስ እየ፣ ነብሶም ንክከላኸሉ ዓቕሚ ንዘይብሎም ክቃለሰሎም እየ" ዝበለቶ፣ ንሕና እውን ነዚ ኣበሃህላ ተኸቲልና ነተን ቀዳሞት ስዒብና ወጹዓትን ድኹማትን ዜጋታትና ክንቃለስ የብቅዓና። ዓወት ንፍትሕን ሰላምን ዝካየድ ቃልስታት ህዝቢ ኤርትራ፣ ነጻ ኤርትራ ንዘለኣለም ትንበር፣ ዝኽርን ሞጎስን ንሰማእታትና። ጽን ኢልኩም ብምስማዕኩም ይቐንየለይ። ምስዚኣ ትኸይድ ግጥሚ ከስምዓኩም ከዓ ፍቐዱለይ። ኣዋርቕ ኣብ ጸልማት ከይትረኣያሎ ሓቢእክን፣ ዓይኑ ምኽኣል ስኢኑ ኣሲርክን፣ ቆናጁ ተባዓትን ምቑሉላትን ስጋኽን እምበር ከይድፈን ዶ ታሪኽክን? እቲ ትማሊ ዝዓረድክናሉ ድፋዕ ሎሚ መቓብር ኮይንክን ተካል ስማዕ። ኣዋርቕ ተሓቢእኽን ኣብ ጸልማት ጉድጓድ የብለክን ኣሎ ዳርጋ ምሟት። እቲ መራት ባዴላ ነቲ ወርቃዊ ሓንጎል፣ ነቲ ነዊሕ መሓውር ዝጎይ ዝነበረ ናብ ጎልጎል፣ እቲ ጀብጀብ ጸጉሪ ዝተሰኹዑ ዛዕጎል፣ እቲ ስሙር ኣስናን በዓል ፍሽኽታ ኣመል፣ እቲ ጽሩብ ሰብነት ሓልንጋይ ከም ግመል፣ ኣብ ጸልማት ተዓጽዩ ናብ ብርሃን ከይቅልቀል። ጨካን ሒዝክን ዘይምሕር ሰይጣን፣ ሓንጊርክንኦ ዝመጻኽን ኮፍ ዘበልክንኦ ናብ ስልጣን። በቃ፣ በቃ ኣብ ጉድጓድ ኣብሊክን ክንደየናይ ከይህሉ ህላዊኽን። ብኣኽን ሃገርን ስድራ ቤትን ዘኽቲሙ፣ ከርተት ዝበልክናሉ ገድሊ ተጠሊሙ፣ ኣዋርቕ ክንስኽን ኣብ ጸልማት ተሓቢእኽን፣ ኣክንዲ ትረኣያስ ከይትረኣያ ተደፊንክን፣ በቃ ተወዲኡ ዕድመ ኣብ ጸልማትን ገድልን። ብኣኽን ሃገርን ስድራ ቤትን ዘኽቲሙ፣ ከርተት ዝበልክናሉ ገድሊ ተጠሊሙ፣ ኣዋርቕ ክንስኽን ኣብ ጸልማት ተሓቢእኽን፣ ኣክንዲ ትረኣያስ ከይትረኣያ ተደፊንክን፣ በቃ ተወዲኡ ዕድመ ኣብ ጸልማትን ገድልን፣ በቃ ተወዲኡ ዕድመ ኣብ ጸልማትን ገድልን። ንኽብሪ ሓርበኛታት ኣዴታት ኤርትራ፣ 8 መጋቢት 2025። ኪዳነ ተስፋ። ጀሚላ ክትትርጉማ እያ። ኣሕፂረ ከብሎ እየ ማለት እዩ። ክፍትን እየ ብዓረብ፣ ነዊሓ ተዛሪባ ፀጋ። الإخوة الكرام، الاحتفال اليوم بيوم المرأة عام 2025 من مارس، تحت شعار تسريع العمل، يهدف إلى تسليط الضوء على مساهمات المرأة في جميع المجالات، وزيادة الوعي بالمساواة بين الجنسين. فكون المرأة قوية جريئة، دائما نتحدث عنها بالأخص في بلادنا إريتريا. المرأة تعاني ليس لحقوق المرأة فقط، تعاني اجتماعيا، سياسيا، فقد تشردت، لكن حاولت أن تثبت نفسها، ونجحت فيه. الكثير يقال في المرأة الإريترية لأنها مجاهدة منذ القدم، وعينا عليها وهي تحاول أن تثبت نفسها في الوجود في البلد، تريد أن تزهى في بلد ينعم بالسلام والأمان. ونحن نخص هنا بالأم، الأخت، الزوجة. فنحن لدينا الكثير من العمل لمساعدة المرأة في جميع المجالات، لا سيما لتؤدي دورها في بناء وطن يعمه السلام والحرية. እዚኣ ከምዚ ብሓፂር እየ ተኣሽሙ ኣቢለያ ማለት እዩ። ኩላትና ትግርኛ ንሰምዕ ኢና። ሓደ ክልተ maybe ቁሩብ ተኣሽሙ ከቢልና ኢና። So ሕጂ ኣብቲ ኣጋይሽ፣ ኣብቲ ኣሕዋትና ኣጋይሽ፣ ሕቶ፣ ፀጋ፣ መን ሽሙ፣ እቲኣ ድምፂ፣ እቲኣ ግጥምናታ ኣብ መንጎ ከነብላ ማለት ያ፣ ኦኬ። ስምረት ኣለኺ ዶ? ስምረት ክንጅምር እሞ ንስምረት፣ እወ፣ እዚአን ኣጋይሽ ዘለዋ። ያ፣ ስምረት ኣትያ ኣላ። So፣ ባዮ ናታ ኢልክኒ። I will read it in ትግርኛ። ኦኬ። ሓናን ከማን ኣትያ ኣላ። ኣትያ ኣላ? ኦኬ። ኦኬ። ስምረት ኣለኺ? ኣለኹ። Okay, can you open፣ ስለዚ ኣለኹ። ኣትየ ኣለኹ። ኦኬ፣ ኦኬ። ሰላም ዓለይኩም። ስምረት ኣርኣያ ገብረ ማርያም ኣብ ኣስመራ ተወሊዳ ዝዓበየት ኮይና፣ ድሕሪ ባችለር ዲግሪ ካብ ኣስመራ ዩኒቨርሲቲ ምምራቓ፣ ነዊሕ ከይጸንሐት ብናጻ ናይ ትምህርቲ ዕድል ስኮላርሺፕ ረኺባ ካብ ዩኒቨርሲቲ ላይፍ ሳይንስ ኖርወይ ብባህርያዊ ጸጋታትን ቀዋሚ ዕቤትን ናቹራል ሪሶርስ ማኔጅመንት ሳስቴናብል ዲቨሎፕመንት ብማስተርስ ዲግሪ ተመሪቓ። ድሕሪ ምምራቓ ብ2002 ካብ ኖርወይ ናብ ካናዳ ከይዳ፣ ኣብኡ እውን ካብ ኣከባብያዊ ስነ ፍልጠት ናይ ምምሕዳር ፕሮጀክት ኣይቲ ቀይራቶ፣ እቲ ትምህርታስ ናብ ኣይቲ ቀይራቶ። ስምረት ወትሩ ንሰባት ጽቡቕ ንኽስምዖም ብምትብባዕን ብምሕጋዝን ካብ ዓማዊላን ፈተውታን ኣድንቖት ዝረኸበት ጓል ኣንስተይቲ እያ። ኩርዓት ዝስምዓና ናህና ምዃንኪ። እቲ ዝተረፈ እንተሎ ባዕልኺ መልእዮ ስምረት። እታ ሓጻር ኣብኣ ክጠቕሳ ዝደሊ፣ ኣብዚ ቀረባ ግዜ መጽሓፍ ላይፍ ቢዮንድ ግሪፍ። ቢዮንድ ግሪፍ ትብል መጽሓፍ ከም ዝጸሓፈት እውን ኣብዚኣ ክጠቕሰልኩም እደሊ። ስምረት ዝጎደለ እንተሎ ባዕልኺ መልእዮ። Unmute yourself and we are glad to have you. Thank you. Thank you. ብጣዕሚ የቐንየለይ ጸጋ ሓፍተይ፣ ኣብዚ ክቡር መኣዲ ምስ ዓበይቲ ኣሕዋተይ፣ ምስ መዛኖይ፣ ምስ ኩልኽን ንኽሳተፍ ስለ ዝዓደምክኒ ከመስግነኪ ይፈቱ። I think ካቨር ጌርክዮ ኢኺ ኩሉ እቲ ባዮ ናተይ። የቐንየለይ። So I don't know ክንደይ ደቂቕ ከም ደለኒ፣ ሕፅር ዝበለ መልእኽቲ እየ ሒዘ መፅየ ዘለኹ። ሰላም ኩላትክን ክቡራት ኣሕዋት፣ ወለዲ፣ ዓበይቲ ኣሕዋት፣ ኩልኹም ነዚ መልእኽቲ እትሰምዑ ሰባት ድማ ጸጋን ሰላምን ንዓኹም ይኹን። ሎሚ መጋቢት 8 ከምቲ ጸጋ ዝበለቶ ንብርትዐ፣ ንኒሕ፣ ሓቦ፣ ተወፋይነት፣ ጻዕሪ ኣብ ዓለምና ዘለዋ ደቂ ኣንስትዮ እንጽምብለሉ ኣህጉራዊ መዓልቲ ደቂ ኣንስትዮ እዩ። እንኳዕ ኣብጽሐና። ቅድሚ ናብቲ ዘካፍለክን መልእኽቲ ድማ ከምቲ ጀሚላ ሓፍተይ ዝበለቶ ዝኽሪ ነተን ህይወተን ምእንቲ ካልኦት ዘሕለፋን ብግፍዕን ብዓመፃን እታ ክብርቲ ህይወተን ዝሰኣናን ኣሕዋትናን ኣዴታትናን ይኹን። ከምኡ እውን ኣብ ዝተፈላለየ ኩርናዓት ዓለም ከምዚ ኣብ ግጥሚ ክንሰምዖ ዝጸናሕና ኣብ ርሑቕን ኣብ ቀረባን ብብዙሕ ጸበባ፣ ብብዙሕ ዓመፅ፣ ብብዙሕ ግድላት ንዝሓልፋ ዘለዋ ኣሕዋትና ምስኣተን ኣብ ጎነን ከም ዘለና ኣጆኽን ክንብለን ብመንፈስ ኣብ ጥቓን ኮይና ከነባራትዐን፣ እዚ ሞራላዊ ግዴታና እዩ። ተፈቲሐን ከዓ ናብ ራህዋ ወፅኤን እፎይ ዝብላሉ ዘመን ክመፃለን እታ ህይወተን ከይሓለፈት ከላ ተስፋ ንገብር። So ሎማዓንቲ ሓደ ጸጋ ኣብ ልብኺ ዘሎ ዝኾነ ይኹን መልእኽቲ፣ ንደቂ ኣንስትዮ ዝጠቅም፣ ንደቂ ኣንስትዮ ዝሃንጽ ነገር ኣካፍልና ምስ በለትኒ፣ ሓደ ሓሳብ ድመጸ ናብ ህይወተይ ወይ ናብ ኣእምሮይ ክቡር ሓሳብ ዝብል እዩ። So ብዛዕባ ሓሳብ እየ ክዛረብ ሎማዓንቲ ማለት እዩ። So ንመዓልቲ ኣብ ኣእምሮና ከባቢ 6000 ሓሳባት ይመጹ። ኣብዚኣ ደቂ ተባዕትዮ ሓንቲ ብለሲንግ ኣላቶም፣ ደይሓስቡላ ሞመንት ኣላቶም። ኣብ ሓደ ኣርቲክል ዘንበብክዎ ሲ፣ እቲ ሰብኣይን ሰበይትን ቲቪ ይርእዩ ነይሮም። ሕጂ እታ ሰበይቲ ስቕ ስለ ዝበሉ፣ ስቕ ስለ ዝበለ፣ ላይክ፣ ሓሳባ ናብ ካልእ ከይዱ። ዋይ፣ ኣሪጋ እዛ ሰበይቲ እኳ እዩ ዝብለኒ ዘሎ። ገለ መለ ኢላ ብዙሕ ሓሳብ ሓሲባ። ዳሕራይ፣ ኣታ እንታይ ትሓስብ ኣለኻ ኢላቶ። ዋላ ሓንቲ ኢልዋ። ሽዑ ክትኣምኖ ኣይከኣለትን። ግን በቃ ጸጋ ኣላቶም። ደቂ ተባዕትዮ ሰምታይምስ ኤምቲ ብላንክ ዝኾነ ኣእምሮኦም ግዜ ኣለዎም። ደቂ ኣንስትዮ ግን መብዛሕትኡ ግዜ ብሓሳብ ኣእምሮና ከም ዝተሓዝ ይንገር ማለት እዩ። ስለዚ ካብዞም ብዙሓት ሓሳባት ናብ ኣእምሮና ዝመጹ 75 ሚእታዊት ኣሉታዊ ሓሳባት ከም ዝኾኑ ይንገር ማለት እዩ። ካብቲ እንሓስቦ ሓሳባት ድማ ከባቢ 95 ሚእታዊት ዝደጋገም ሓሳብ እዩ። So ሓደ ሓሳብ ናብ ኣእምሮይ ኣይምጻእ ክትብሎ ኣይትኽእልን ኢኻ። ልክዕ ከምቲ ዑፍ ብርእሰና ትሓልፍ፣ ወክ ክንገብር ከለና የዕዋፍ ክሓልፋ ከለዋ እየን ብርእሴና መፅኤን። ግን እዚ ሰፈርና ክንሰርሕ ኢና ብርእስኹም እንተኢለናናስ ከነፍቅደለን የብልናን። ስለዚ እዚ ብዙሕ ኣሉታዊ ዝመፅእ ሓሳባት ኣብ ኣእምሮና ልክዕ ከም ፃህያይ እዩ። ኣብ ግራትሲ ፃህያይ ክትዘርኦ ኣየድልየካን እዩ። እንድሕር ደኣ ነታ ግራት ዘይተኸናኺንካያ፣ ዘይተጠንቂቕካላ፣ ስቕ ኢሉ እዩ ዝበቁል። ዋላ ማይ ሰተየ ኣይሰተየ፣ ቃድራ ኮነ፣ ዝተሓረሰ ልምሉም መሬት ኮነ ፃህያይ ንክበቁል ግዜ ይወስደሉን እዩ። ግን እንታይ ይገብር እቲ ሓረስታይ? ምስ ሰበይቱ ኮይኑ ኣንጊሁ ከይዱ ይጉልጉል፣ ኣንጊሁ ከይዱ ነቲ ፃህያይ ይኣልዮ። ልክዕ ከምኡ ድማ ነቲ ፅቡቅ ሓሳባት ዝፃባእ ንዕብየትና ዝገትእ ኣሉታዊ ሓሳባት ኣብ ኣእምሮና ክመፅእ ከሎ ክንፅህዮ ይግባአና ማለት እዩ። ኮነ ኢልና እቲ ንሓስቦ ነሰላስሎ ነገራት ንካይዳና፣ ንሂወትና፣ ንዘረባና፣ ንኩሉ ናብራና ስለ ዝድርኾ ኩሉ ግዜ እቲ ንሓስቦ ሓሳባት ቸክ ክንገብሮ ወይ ከዓ ክንምርምሮ ኮነ ኢልና ከዓ ብጥዑይ ሓሳብ ክንትክኦ እላቦ ማለት እዩ። መቸም ገለገለ ኣብ ካልኦት ሰባት ዝቐንኡሉ ናብራ እንዳሃለዉ ዘማርሩ ሰባት ኣለዉ። ካብታ 99 ዘለዎም በረኸት ገዲፎም ነታ ሓንቲ ዘይብሎም ብምሕሳብ ዘንፀርፅሩ ሰባት ኣለዉ። ገለ ከዓ ዋላ ሓንቲ ከይብሎም ኣብ ድቕድቕ ፀልማት ኮይኖም ብምስጋና ዝተፀመደ ሂወት ክሕልፉ ከለዉ ትርኢ። ሓንቲ ኣዝየ ዘድንቓ መሓዛይ ኣላትኒ። ሓደ ግዜ ላይክ ናይ ሎሚ 5 ዓመት ይገብር ጓሓፍ ክትጉሕፍሲ ንደገ ምስ ወፀት ከምዚ ስቃጥላ ናይ ስቃጥላ መኽደኒ ታኒካ ኢዳ ይሓርዳ እሞ እቲ ቁስሊ ምሕዋይ ይኣቢ። ነዊሕ እዋን ምስ ኮነ ከይዳ ናብ ሓኪም ክትምርመር ኢላ ሃንደበት ስቴጅ 4 ካንሰር ከም ዘለዋ ተነጊርዋ። ብድሕሪኡ በቃ ዘለዋ ዕድመ 6 ወርሒ ተገደደ ዓመት ከም ትነብር እቲ ሓኪም ነጊርዋ ማለት እዩ። ደቃ ንኣሽቱ ነይሮማ፣ ጓል 7 ዓመትን ወዲ 3 ዓመትን ነይሮም ኣብቲ እዋን እቲ። ኩላህና ጉሂና ብዝተኻእለና ጸሎት ኣቕሪብና ኣብ ጎና ክንከውን ከዓ ፈቲና። እዚ ከይኣክል ከዓ ኣብ መንጎ እቲ ትሪትመንት ከላ ሰብኣያ ፈቲሕዋ ከይዱ ማለት እዩ። ክፃወሮ ኣይከኣለን እቲ ናብራ። ብጣዕሚ ፅቡቅ ናብራ ዝነብሩ ነበሩ ሰባት እዮም። ዳሕራይ ግን በቃ ኣብቲ ኪሞ ኣብቲ ትሪትመንት ክትኣቱ ከላ ኣብ መንጎ ገዲፍዋ ከይዱ ማለት እዩ። ሕጂ ብቐረባ ይከታተላ ከመይ እንታይ ክትከውን እያ ኢለ ኣነ ክንደኣ እንዳተጨነቕኩ፣ ንሳ ግን ቦያ ትለኪ ገዛኣ ኣብቲ ናይ ሪሰርች ሰንተር ተመዝጊባ ላይክ ነቲ ዘሎ በቃ ሪሰንት ዝበሃል መድሃኒት ኣባይ ኤክስፐሪመንት ግበሩ ከም ድላይኩም ደይ ንክመውት እየ፣ ስለዚ ተመራመሩለይ ኢላቶም ማለት እዩ። ክሳብ ሕጂ ትነብር ኣላ፣ 5 ዓመት ኮይኑ ስቲል ትነብር ኣላ። ሕጂ ላይክ ብሎግ ኣለዋ እንድሕር ክትከታተላ ደሊኽን፣ Making Lemonade and Memories እያ ትብል። ሕጂ ካብቲ ለመን ካብቲ ሕማቕ ነገር ሲ ፅቡቕ ነገር ምውፃእ ማለት እዩ። ኣብ ከምኡ እቲ ሓሳባ ተፀሚዱ ብጣዕሚ ዘድነቓ መሓዛይ ማለት እዩ። So ኣብ ዓለምና ብዙሓት ናትሊስ ኣለዋ። ነቲ ዝበፅሐን ሽግር መኪተን ሓሳበን ኣብአን ጥራይ ዘይኮነስ ንኻልኦት ኣብ ዝጠቅም ነገራት። ሕጂ ናትሊ ክመውት ክእል እየ ዝብል ግምት ነይርዋ እዩ፣ ግን ሕራይ ኣነ ዋላ ተሞትኩስ እስከ ተን ብድሕረይ ድመፃ ደቂ ኣንስትዮ ካብዚ ሪሰርች እዚ ዝመፅእ መድሃኒት ድኾን ይህሉ ናብ ዝብል ሓሳብ ስለ ዝኣተወት ብዙሕ ነገር እያ ትሓልፍ። ብዙሕ መድሃኒታት እዩ ኣብኣ ዝፍተን። እስካብ ሕጂ እግዚኣብሔር ይመስገን ሰላም ኣላ፣ ድሓን ኣላ። ግን እናተቐንዘዋ ንናይ ካልኦት ቃንዛ ንምፍኳስ ዝፅዕራ ደቂ ኣንስትዮ ብሓቂ ሞሳ ይግበአን። ሓንቲ ከዓ ሕንቅቕ I'm listening. Bye. I will. I think mute ግበርያ ጀሚላ። ናትካ ፈትያ ሕጂ ሰምረ። ኦኬ። ሓንቲ ከዓ ሕንቅቕቲ መሓዛ ኣላትኒ፣ ሽማ ኣይጠቕሳን እየ። ብጣዕሚ ዝተደላደለ ናብራ እያ ትነብር፣ ሃብታም ሰብኣይ እዩ ዘለዋ፣ ግን ዝገበረ ተገበረ ኣይተመስግኖን እያ። ክላ ንስኻ ከዓ ትብሎ ማለት እዩ። ሓንቲ መዓልቲ ከተመስግን ሰሚዐ ኣይፈልጥን እየ። ኣብ ዝረኸበትኒ እዋን ከዓ ሽግር ጥራይ እያ ተዕልለኒ። ሓደ ግዜ ኣንቲ ማዓረይ እዚ ንስኺ ተማርርሉ ዘለኺ ናብራሲ ንኻልኦት እኮ ከም ጌፅ ምርኣይኦ ነይረን። እንታይ ማለትኪ እዩ ኢላትኒ። ናይ ሽዑ ናይ ናትሊ ኩነታት ምስ ነገርኳ ሰንቢዳ። እዋይ ኣነስ ካንሰር ኢሎም ከማን እንተዘስምዑንስ ንፅባሒቱ ብፍርሒ ጥራይ ምሞትኩ ኢላትኒ ማለት እዩ። እምበኣር እቲ ክልቲኤን ዝሓልፍኦ ዘለዋ ሰማይን ምድርን እዩ። ግን እቲ ኣተሓሳስባና እቲ ኣረኣእያና ኣብ ሂወት ዓቢ ግደ ኣለዎ። ዓቢ ግደ እዩ ዝፃወት። ሳምታይምስ እቲ ምሳና ዘሎ በረኸት ኣይነቋፅሮን ኢና። ሓሳባትና ስቕ ኢሉ ናብ ኣሉታዊ ጥራይ ነገር ክኸይድ ስኢልና እንድሕር ገዲፍናዮ ነቲ ፅቡቕ ዘሎ ምሳና ካልኦት ሰባት ዘቐንእሉ ጉዳያት ከም ቀሊል ክንሪኦ ንኽእል። ካብኡ ሓሊፍና ድማ ኣብ ዘይተደለየ ሕማቕ ሓሳባት ንሂወትና ክንሪኣ ንኽእል። ሶ ሎሚ ገዛ ርእስና ክንፍትሽ ደሊ ኣብ ከመይ ኩነታት ኣለና? ገሌና ሜቢ ኣብ ተደላደለ ኣብ ፅቡቕ ኣብ በሪኽ ቦታ ኩሉ መሊእልና እፎይ ኢልና ንነብር ንህሉ። ገሌና ከዓ ኣብ ስንጭሮ ብዙሕ መከራ ተኸቢብና ናበይ ኮነ ዘብሎ ኢልና ዓቕልና ፀቢብና ክህሉ ይኽእል እዩ። ሕጂ ንክልቲኡ ኣብዚ ምድሪ ኩሉ ነገር ሓላፋ እዩ፣ ኩሉ ነገር ግዝያዊ እዩ። ሓንቲ ኣዝየ ዝፈትወን ኣደ ሓደ ግዜ እንታይ ኣዕሊለናኒ፣ ሓማተን ሓደ ወደን እዩ ነይርወን፣ እቲ ሰብኣያ ነተን ሰበይቲ ማለት እዩ። ሓደ ወዲ እዩ ነይርወን፣ ብብዙሕ ሕንቃቐ ዘዕበየኦ ወደን። ሕጂ ብዙሓት ኣንስቲ የምፃሉ፣ ተዘይፈትየን እየን እተን ሓማት ቀልጢፈን ይፈትሐአን። ዳሕራይ እዘን ኣደ እዚአን ግን ሳምሃው ሰርቫይቭ ገይረን። ሕጂ እንታይ ኢለናኒ፣ እቲ ሰርቫይቭ ዝግበረኒ ምኽንያት ኢለን፣ ካብ ሓማተይ ብዙሕ ግፍዒ በፅሓኒ ነይሩ። ዳሕራይ ግን ሓደ ከልቢ ነይሩ ናብ ገዛና ኢለን፣ ነቲ ከልቢ ኩሉ ይሓልፍ ኢለን ሽም ኣውፂናሉ። ሕጂ ብርግፅ ድማ ኣብ ዝኾነ እዋን፣ ድሕሪ ዝኾነ እዋን ሓማተን ብሞት ተፈለየን። እቲ መከረአን ሓሊፉ ዳሕራይ ንብዙሓት በረኸት ዝኾነ ኣደ ነይረን። ኣሕዋተን ካብ ዓዲ ምፅኤን ኣምሂረን፣ ኩሎም እቶም ደቀን ሕጂ ኣብ ብዙሕ ፅቡቕ ቦታታት ዝበፅሑ ኣብ ዝተፈላለየ ዓለማት ዘለዉ እዮም። ንብዙሕ ዓለማት ተዛዊረን ኣብዚ ምስ መፃ ኣብ ካናዳ እየ ኣዕሊለየን ኣነ እውን። ሶ ኩሉ ይሓልፍ እዩ። እዘን ኣደ እዚአን በቲ መከራ ከምተን ካልኦት ቅድሚአን ዝነበራ ኣንስቲ ኣንፀርፂረን እንተዝኸዳ ነይረን እቲ ዝዓፀደኦ በረኸት ኣይመዓፀዳን። ስለዚ ዓቕሊ ምግባር፣ ኩሉ ክሓልፍ ምዃኑ ፈሊጥና ምፅማም የድልየና ማለት እዩ። ስለዚ ሎሚ ብመከራ ትሓልፍ ኣደ፣ ብመከራ ትሓልፍ ሓፍቲ እንተ ደኣ ኣላኺ፣ ኩሉ ክሓልፍ እዩ ዝብል መልእኽቲ ኣለኒ ማለት እዩ። ኩሉ መሊእልኪ ድማ መን ከማይ ኢልኪ ትምክሒ እንተ ደኣ ሃለኺ፣ በቲ ሓላፊ ሃብትን ቁንጅናን ኣይትመክሒ። ነቲ ኩሉ ብልግሲ ዝህብ ፈጣሪ ደኣ ኣመስግኒ ምበልኩ። ምኽንያቱ ከምኡ ዝብል ፅሑፍ ኣሎ፣ ነቶም ኣብዚ ዓለም ዘለዉ ሃብታማትሲ ከይዕበዩ በቲ ክንሕጎስ ኢሉ ኩሉ ብልግሲ ዝህበና ኣምላኽ እምበር በዚ ሓላፊ ሃብቲ ከይእመኑ ኣዝዞም። ገበርቲ ሰናይ ክኾኑ፣ ብሰናይ ነገር ክህብትሙ፣ ለጋሳትን መማቐልትን ክኾኑ ደኣ እምበር ብኡ ክዕበዩስ ፅቡቕ ኣይኮነን ይብል። ናይ ሓቂ ህይወት ምእንቲ ክረኽቡ ድማ ነቲ ዝመፅእ ዘሎ ግዜ ፅቡቕ መሰረት ንርእሶም ክእክቡ ኣዝዞም ይብል ኣብቲ ፅሑፍ ማለት እዩ። ሕጂ ብሰማይን ብምድርን ማለት እዩ፣ እቲ ሰናይ ምግባር እዩ እቲ ሃብቲ። እቲ ፅቡቕ ምግባር፣ ፅቡቕ ምሕሳብ፣ ንኻልኦት ከምዚ ሕጂ ትገብርኦ ዘለኻ ንኻልኦት ኤሌቬት ምግባር፣ ንኻልኦት ምሕብሓብ፣ ንኻልኦት ምጉሳይ፣ ነቶም በቃ ነቶም ቫልነራብል ዝኾኑ ዝዛረበሎም ዘይብሎም ኣፍ ምዃን፣ እዚ ትገብርኦ ዘለኽን ፃዕሪ ብጣዕሚ ከመስግነክን ይደሊ። ህይወት ሰብ ከም ሳዕሪ መሮር እዩ። ዋላ ዝተጠቐምና ክሪም ንጠቐም፣ at certain point, like, wrinkles ይገጥመና፣ ምሽ? ስጋና ክኣርግ ክብስብስ ከሎ ንሪኦ። ሓደ መዓልቲ ከዓ ናይ ግድን እዩ፣ ኩላህና ካብዛ ምድሪ ጥራይና ከም ዝመፃና ጥራይና ኢና ክንወፅእ። ስለዚ ገሊኡ ሰብ ኩሉ ሓሳቡ ኣብ ምድሪ እዩ ዝገብሮ። ከምዚ 1000 ዓመት ዝነብር እዩ ዝመስሎ። እዚ ዕሽነት እዩ። ላይክ፣ ኣብ ዝኾነ ይኹን ፅፍሒ ህይወት ንሃሉ ሓደ ግዜ ሓለፍቲ ኢና። እሞ እንታይ ደኣ ንሕሰብ እንተ ደኣ ኢልና፣ ንሓስቦም ሓሳባት ሸሞንተ ነገራት ኣለዉ። ካብ እቲ ቅዱስ ፅሑፍ ዝወሰድክዎም እዮም። እቲ ሓደ ሓቂ ዘበለ። ሶ ክንሓስብ ከለና ሰምታይምስ ሓቂ ድዩ ኢልና ፖዝ ጌርና ምምርማር ከድልየና እዩ። ናይ ሎሚ 3 ወርሒ ገለ ይገብር፣ ሓንቲ ዝፈልጦም ካፕል ኣለዉ፣ ኣርባዕተ ደቂ ዘለዎም። እታ ሰበይቲ መፅያ እንታይ ትብለኒ? "ዋ፣ ስምረት፣ ሰብኣይሲ ኣብ ቡን ስሚ ገይሩ ክቐትለኒ ሂቡኒ።" "ዋ፣ እንታይ ትብል ኣለኺ?" ኢለ፣ ኣነ ንክልቲኦም ስለ ዝፈልጦም ብቐረባ ሰንቢደ። ላይክ፣ በኸየ፣ ብጣዕሚ በኸየ። እሳ እውን ትበኪ ነይራ፣ ኣነ እውን በኸየ ምስኣ፣ ብጣዕሚ ሓዚነ በኸየ። ዳሕራይ በሉ ከራኽበኩም ኢለ ንክልቲኦም ኣራኺበዮም። ሽዑ ከዛርቦም ከለኹ፣ "ኣምፅዮ እቲ ቡን እሞ ኣነ ክሰትዮ። ኣነሲ እንታይ ኮይነ ኢለ እሞ ንዓኺ ክቐትለኪ? ንዓኺ እንድሕር ቀቲለስ እዞም ደቀይ ከ መን ከዕብየለይ? ለካ ዳሕራይ ተረኣኽዎ ለካ ናይ ኣእምሮ ሕማም እያ ገይራ እታ ሰበይቲ። ሕጂ እቲ ዝበለትኒ ነገር ምስ ነገረትኒ ግን ሓቂ ዋላ ኣይኹን ብኡ ብጣዕሚ እየ ተናዊፀ። ስለዚ ቸክ ምግባር ከድልየና እዩ። እዚ ዝሰምዖ ዘለኹ ኢንፎርሜሽን ሓቂ ድዩ ኢልና ፖዝ ጌርና ምሕሳብ ኣገዳሲ እዩ። ካልኣይ ርዝነት ዘለዎ ዘበለ፣ ረዚን ዝኾነ ሓሳብ ድሕር ደኣ ንኻልኦት ዘይጠቅም ኮይኑ ዘይሃንፅ እንተኾይኑ ካብ ሓሳባትና ክንኣልዮ ይግባኣና። ቅኑዕ ዘበለ ገሊኡ ኸዓ ጠዋይ ኣሎ፣ በቃ ዝገበርካ ተገበርካ ብቕኑዕ ዓይኒ ዘይሪኦ ሰብ ኣሎ። እዚ ኸዓ ናይ ኣተሓሳስባ ፀገም እዩ። ስለዚ ነእምሮና ኩሉ ግዜ ጠዋያት ከይንኸውን ቅኑዕ ዘበለ ክንሓስብ ፅቡቕ እዩ። ካልእ ንፁህ ዘበለ ገሊኡ ከዓኒ ኣዝዩ ረሳሕ ዝኾነ ሓሳባት ናብ ኣእምሮ ወዲ ሰብ ይመፅእ እዩ። ስለዚ እቲ ቅዱስ ፀሓፍ እንታይ ይብለና? ንፁህ ዘበለ ክንሓስብ የበራትዓና። ካልእ ከዓ ተፈታዊ ዘበለ ካብ ንኻልኦት ሰባት ንኸተፅልኦም፣ ንኻልኦት ሰባት ንኸተፀልሞም እትፅዕር፣ ንኻልኦት ሰባት ክብ ዘብል፣ ንኻልኦት ሰባት ናብ ዝሓሸ ዘምፅእ ዝፍቶ ዘበለ ክትዛረብ ወይ ክትሓስብ ከለኻ ፅቡቕ ሓሳብ በዚ ክትሓስብ ይምዕደና እቲ ፅሑፍ ማለት እዩ። ካልእ ከዓ ፅቡቕ ወረ ዘለዎ ዘበለ ካብ ሕማቕ ወረ ተቀባብል፣ ሕጂ ኣብ ዜና ዋላ ተሪእናዮ CNN ኮንስታንት ኔጌቲቭ ኒውስ ኢና ንብሎ ንሕና። እቲ ዝበዝሕ እቶም ጋዜጠኛታት ነቲ ኔጌቲቭ እዮም ዘጋውሕዎ። ፅቡቕ ነገር ስለ ዘየለ ኣብ ዓለም ኣይኮነን፣ ግን ነቲ ዝጋዋሕ ዜናታት ንዕኡ እንዳሰማዕካ ርእስኻ ካብ ትሓምም፣ እቲ ፅቡቕ ፅቡቕ ዘለዎ ወረታት እንዳኣረኻ ንዕኡ ምስልሳል ይሓይሽ። ሻብዓይ ደግነት ወይ ከዓ ሕያውነት ዘለዎ ይብለና። በቃ ላይክ ከምዚ ንስኻትክን ትገብርኦ ዘለኽን፣ ኣይ ነው ፀጋ ብዙሕ ነገራት ከም ትነጥፊ ካብዛ ክልተ ሰሙን ዝፈለጥኩኺ ጀሚረ ከፅንዕ ከለኹ ኩሉ እቲ ትገብርዮ ዘለኺ፣ ብሓንሳብ ኮንክን ትገብርኦ ዘለኽን ኩላትክን ኣሕዋት ብጣዕሚ ዓቢ ግደ ኢኽን ትፃወታ ዘለኽን ናይ ካልኦት ሰባት ንምምሕያሽ። እቲ ሕያውነትክን ከዓ ርእየ ካብኡ ማለት እዩ። ሰብ ብኡ ክንሓስብ ከዓ ኣዝዩ ፅቡቕ እዩ። ካልእ ከዓ ንእዶ ዘለዎ፣ I'm very sure ናእዳ ብምድሪ ተዘይረኸብክን ብሰማይ ከም እትረኽብኦ ከዓ ኣይጠራጠርን ማለት እዩ። So መጀመርታ ብዛዕባ ገዛእ ርእስና በዞም ቸክ ፖይንትስ፣ በዞም ሸሞንተ ነገራት ክንሓስብ፣ ድሓር ከዓ ብዛዕባ ደቅና፣ ብዛዕባ ከባቢና፣ ምክንያቱ ሓሳባትና እንድሕር ደኣ ጥዕዩ ዘረባና ከዓ ይጥዒ። ምክንያቱ ኣፍ ካብ ምልኣት ልቢ ስለ ትዛረብ፣ እቲ ንሓስቦ ኣእምሮና ነሰላስሎ እንድሕር ኔጌቲቭ ኮይኑ ግን ናብ ውሽጢ ኮይኑ እቲ ልቦናና እቲ ውሽጥና ከማነ ይህውፆ እዩ። ንሕና እንተጥዒና ድማ ቤተሰብና ይጥዒ፣ ሕብረተሰብና ይጥዒ። ስለዚ ሎማዓንቲ ፖዝ ጌርክን እንታይ መማኸርኩ፣ ላይክ ዋላ ንእሽተይ ወረቐትን ፒሮን እንድሕር ደኣ ኣለክን እንታይ ይሓስብ ኣለኹ ኢልክን ኣብ ወረቐት ኣስፍርኦ፣ ኣብ ሓደ ገፅ እንድሕር ኣሚትክንኦ እንታይ ይሓስብ ኣለኹ ወይ ከዓ እንታይ የጨንቐኒ ኣሎ፣ ብዛዕባ ምንታይ እየ ዝጭነቕ ዘለኹ፣ ብምንታይ ይርበፅ ኣለኹ ኢልና እንድሕር ደኣ ሊስት ጌርናዮ፣ ዳሕራይ ካብቲ ሊስት ዝገበርናዮ ከዓኒ ኣብ ትሕቲ ቁፅፅረይ ዘሎ እንታይ፣ ኣነ ክቆፃፀሮ ዝኽእል ካብዚ ነገራት እዚ እንታይ እዩ ኢልና ንዕአን ነስምረለን። እቲ ካብ ቁፅፅርና ወፃኢ ዝኾነ፣ ሕጂ ንምሳሌ ድሕር ደኣ ደቅና ላይክ ናቶም ባህርያት የርእዩ ኣለዎም ኮይኖም፣ ኦፍ ኮርስ እቲ ዲስፕሊን ክንገብሮ ዝግባኣና፣ እቲ ክንምዕዶም ዝግባኣና ክንምዕድ ኢና። ግን እቲ ናቶም ሰልፍ ቴምፐራመንት፣ እቲ ናቶም ፐርሰናሊቲ ግን ንሕና ክንቆፃፀሮ ኣይንኽእልን ኢና፣ ክንቅይሮ ኣይንኽእልን ኢና። ወይ ከዓ ፓርትነር ናይ ህይወትና እንተልዮምና እንድሕር ደኣ እቲ ናቶም ባህሪ ደይሰማምዓና ኣሎ ኮይኑ እሞ ዋላ ሓንቲ ክንገብር ዘይንኽእል ኮይና ካብ ቁፅፅርና ወፃኢ እዩ። So ንዕኡ ንደምስሶ። ዳሕራይ እቲ ኣብቲ ውሽጢ ናህና ንሕና ክንቆፃፀሮ እንኽእል ሓሳባት ወይ ከዓ ነገራት ኣብኡ ጥራይ ፕራዮሪታይዝ ጌርና ኣብኡ እንተነድህብ ፅቡቕ ይመስለኒ። ሽዑ በቲ ላይክ ክቡር ዝኾነ ሓሳብ ጥራይ ህይወትና ኣብቲ ክቡር ነገር ክንረኽባ ኢና ማለት እዩ። ከምቲ ቅዱስ ፅሑፍ ዝብሎ ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከዓ ይፀንዕ። So ዝኸበረ ሓሳብ እንዳሓሰብና ኣብ ክቡር ነገር ህይወትና ትፅናዕ ዝብል መልእኽቲ እየ ኣምፅኤ። የቐንየለይ። Thank you። የቐንየልና ስምረት፣ ኣብ ልብና ሕድሮ። ኣፕሊፍቲንግ፣ ፖዚቲቭ ዝበልክዮ ኩሉ ኣብ ልብና ሕድሮ። ንጀሚላ ክነውሓ እዩ፣ ግን ሕፅር ኣቢላ ብዓረብ ክትትርጉመልና እያ። Thank you ስምረት ሓፍተይ። أوكي، تخبت الله حاجة. شكرا للأخت سمرت على هذا الموضوع الشيق، وهو مساعدة المرأة في معرفة نفسها. أعطيتي نقاط مهمة هي تساعد المرأة في معرفة نفسها والآخرين لمساعدتهم. سأعطيها في نقاط معينة. هي الحقيقة، يجب أن نتحقق من أي معلومة عشان نساعد الآخرين. دائما لازم نتحلى بالأفكار الإيجابية لمساعدة الآخرين أيضا. دائما الأفكار السلبية إذا تكررت يكون التفكير السلبي دائما موجود، فما يساعد العمل الجماعي. المرأة دائما ما يلعب دور خلفيتها، متعلمة غير متعلمة، دائما تفكيرها يكون شامل لكل شيء حواليها، ليس كالرجل شيء واحد فقط. فهذه ميزة تتمتع فيها المرأة، وميزة أخرى أيضا يتمتع فيها الرجل في أنه يركز في شيء واحد فقط، لكن المرأة تستطيع أن تبدع في أنها تشارك وفكرها يكون يغطي أبعاد كثيرة يعني. النقطة الثالثة الابتعاد عن الأفكار السلبية كما قلنا، وهي إيش؟ نشر الأكاذيب لخدمة مصالحنا، هذه لازم نبتعد عنها ولازم نعرف نفسنا. العمل لمساعدة الآخرين دائما، مثل أكبر هو إيوانا، كيف تحاول تساعد المرأة لمعرفة نفسها وتقوية شخصيتها حتى تكون لها دور في المجتمع والوطن، حتى تكون تتحرر من الظروف اللي دائما تقمع إمكانيتها. تشجيع العمل الجماعي دائما في اجتماعيا، سياسيا، وطنيا، لكل، حتى المرأة تبرز بما تتعلمت يعني. أعتقد هذه كانت أهم شيء، إنه المرأة دائما إذا كانت تقدر تحاول تسوي نقطة مساعدة للمرأة، لنا ولأخواتنا، لأمهاتنا، إنك أنت أفكارك اللي تفكري فيها تكتبيها، بكتابتها تستطيعين أن تنظري إليها بنظرة أكثر يعني واقعية، إنه بعد ما تكتبيها يعني تتساءلي مع نفسك، هل هذه فعلا الأشياء اللي أنا أعرفها أو أحتاجها أو I have to work on it، يعني I have إني أنا أشتغل عليها يعني. فهي نشكرها لحضورها بيننا اليوم. إن شاء الله ننتقل للضيفة الثانية، اللي هي الأخت حنان. ናብ ክብርቲ ሓፍትና ሓናን ክንሓልፍ፣ ንእሽተይ ባዮ ናታ ክነብል ማለት እዩ። الأخت حنان محمد صالح ولدت في أسمرة، ولكن تربت في السعودية، وهي الآن تقيم في السويد. خريجة أدب إنجليزي، ألفت كتابين، كتاب المرأة إنسان من الدرجة الثانية، Women Are Second Class Human መፅሓፍ ዝፀሓፈቶ ማለት እዩ። ወቲ ካልኣይ መፅሓፍ፣ الكتاب الثاني حكاياتنا بنكهات القهوة، ትግርኛ Our Stories with the Coffee እያ እታ ካልኣይቲ መፅሓፍ ናታ። ኣላ ኣብዚ ሪአያ ኣለኹ። So تفضلي ክብርቲ ሓፍትና ሓናን፣ ካልእ ናይ ባዮ ናትኪ፣ ድሕሪ ባይቶ ናትኪ ባዕልኺ እውን ክትብና ትኽእሊ። إذا في أي خلفية لك إن شاء الله تقومي بتقديمها قبل ما تدخلي في الموضوع. تفضلي أختي حنان. السلام عليكم. وعليكم السلام. بحقتي مساء الخير. تحية إجلال وانحناء تبجيل للمرأة الإريترية المعتقلة. تحية صمود وتجلد للمرأة الإريترية في داخل الوطن. تحية تشجيع وإقدام للمرأة الإريترية التي ما زالت تناضل في غربتها. تحية إصرار وطموح لكل فتاة إريترية ترى الغد أجمل وأبهى لأمانيها. تحية حب وتقدير لكل نساء العالم. تحية شكر وامتنان للسيدات إيوانا ويسعدني إني أشارك معاكم في هذه الأمسية بمناسبة يوم المرأة العالمي. حنان محمد صالح، زي ما قلتي، إنه كنت عايشة في السعودية والآن في السويد، بالإضافة إني أنا عضو تنفيذي في المجلس الوطني الإريتري للتغيير الديمقراطي، وأيضًا عضوة في اتحاد المرأة للسلام والديمقراطية فرع أوروبا. يسعدني إني أشارك معكم هذه الأمسية. أريد منكم إنكم تتخيلوا معي هذا الأمر. نتخيل معًا فتاة إريترية في سبعينات القرن الماضي تعيش في العاصمة أسمرة، لا تتذكر ملامح والدها الذي تم سجنه بسبب عمله الفدائي ضد الاحتلال الإثيوبي، ولم ترى أخيها المتواجد في ميدان الثورة. تعيش يومياتها مع والدتها التي أجبرت لتلعب دور الأم والأب لها ولإخوتها، وليتكفل عمها المغترب ببعض المصروفات الشهرية والتي لم تكن تكفي احتياجات أسرتها. وتمر السنوات وتجد تلك الفتاة أنها أصبحت في 2021 زوجة لرجل معتقل وأم لابن هارب من جحيم الخدمة الإلزامية غير محددة الأجل. وتعيش ابنتها الصغرى نسخة مكررة من طفولتها، غير أنها استطاعت أن تكمل تعليمها الجامعي في ظل الاحتلال الإثيوبي. أما ابنتها فقد حرمت من تعليمها الأكاديمي والجامعي لأنها مضطرة للذهاب إلى معسكرات التدريب في ساوا، وهي لم تكن متفوقة للحصول على درجة عالية للالتحاق بالكلية. ففي إريتريا هناك تجهيل متعمد للنشء وحرمان الفتيات من إكمال تعليمهن الثانوي والأكاديمي، والذي سيؤثر في تربية الأجيال القادمة، وسيصبح هناك فجوة كبرى بين الأطفال في داخل إريتريا وفي العالم، وبالتالي مشاكل اجتماعية وثقافية لا تنتهي. وأريد أن أركز على هذا الأمر، وأنه عدم تعليم المرأة مضر، وأنه أصبح هناك فجوة فعلًا ما بين سيدات إريتريا القادمات من داخل إريتريا وما بين المجتمعات الأخرى التي استطعن فيها السيدات نيل التعليم الأكاديمي والجامعي بصرف الدرجات. فأتمنى أن الفتيات التي استطعن الخروج من إريتريا أن يحاولن إكمال تعليمهن، أن لا يكتفين بوظيفة بسيطة، حتى مع الوظيفة البسيطة يحاولوا أنهم يكملوا تعليم، يأخذوا دورات. الإمكانيات متاحة، الدراسة متاحة، لأنه هي الأم، فالأم مدرسة، إذا أعددتها أعددت شعبًا طيب الأعراق. وإنه حتى نحاول الفجوة اللي صايرة بيننا وبين المجتمعات الأخرى إننا نقلصها، وحتى يكون سهل علينا التعامل مع الآخرين. وفي الختام، الحقوق ليست هدية تمنح ولا هبة ننتظرها، بل هي نتيجة حتمية لواجب العمل والنضال من أجل نيلها دون كد ولا ملل. وشكرًا لكم مرة أخرى. السلام عليكم. وعليكم السلام ክብርቲ ሓፍተይ ሓናን። ሓፃር እያ እዚኣ ናታ። እንሻላህ ብትግርኛ ክፍትን እየ። መጀመርታ ሰላመይ ንኩለን ደቂ ኣንስትዮ ኣብ ስደት ዘለዋ፣ ተኣሰራ፣ ኣብ ሕማቕ ኩነታት ዘለዋ፣ እዚ መዓልቲ እዚ ንኩለን ዝዝክሮ እዩ። ሰላም ንኩለን ትብል ዘላ። ብካልእ ትብል ዘላ ቀፂላ፣ just imagine ኣብታ ሽሙ ኸና ሓሳብክን ከመይ ገይረ ክዓቢ ከለኹ ኣቦይ ኣብ ማእሰርቲ፣ ሓወይ ሃዲሙ፣ ኣደይ ንበይና ኮይና ክተዕብየና፣ ብዙሕ ሽግራት ረኺብና። ድሕሪኡ ብስዑድያ እውን እቲ ክንመሃር ክንድምታይ ሶሪ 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 ጀሚላ፣ ናተይ ኣነ ማጂክ ሓንቲ ጓል ኣብ ኤሪትራ ኣብ ሰብዓታት ኣብ ኣስመራ ነይራ። ዳሕራይ ግን ኣባ ኣይትፈልጦን እያ፣ ለኣኑ ኣባ ተኣሲሩ ነይሩ፣ ኣብ ፊዳኢ ነይሩ ኣብ ኤሪትራ፣ ሕጂ ተኣሲሩ። ሓዋ መኒ ኣብ ሕጂ ዓብያ ኣቦኣን ሓዋ ሓሳብ እሞ ሃና ክዓፀዎ በጃኽን። Hold on, can you mute? Else, can you mute everybody? ጸጋ ባዕልኻ ኣንሚት ግበርዮ ንኩሉ ሰብ። እወ ሚት ገይረዮ። I don't know how it's Yeah, mute ትገብረና ግን ይኸፍትኦ ኣለዋ። So please. Okay. ሕጂ ሃና ባዕልኺ ኣንሚት ግበሪ። Yeah, ሃና تفضلي. Unmute. Okay, ሓናን። Okay. ሓናን። Yeah. እቲ ዘረባይ እኑ ማጂክ ባዕልኽን ተኸየላ እኑ ሓንቲ ሙምኪን ከምቲ ዝበልክያ ኣነ ክኸውን ኣብ ካልእ ትኸውን፣ ላኪን ንእሽተይ ጓል ኣብ ኤሪትራ ኣብ ሰብዓታት ኣብ ኣስመራ ነይራ፣ ላኪን ኣይትፈልጥን ኣቦኣ ለኣኑ ተኣሲሩ ነይሩ። ሓዋ መን ብገድሊ ነይሩ። ኣዴኣ ኣቦን ኣዴን ኮይና ዓብያተን ንሰን ኣሕዋተን። ሓወቦኣ ይሕግዛ እዩ ነይሩ ነዲኣ ክዓብዩ ቆልዑት። ግዜ ሓሊፉ 2021 ምስ በፅሐት መኒ ተመሪዓ፣ ኦኬ፣ ወሊዳ፣ ግን ሰብኣያ ተኣሲሩ ነይሩ። ወዳ ሃዲሙ፣ ተኣሽሙ ከይኸይድ፣ ኣብ ሳዋ ከይኸይድ ኢሉ ሃዲሙ ካብ ዓዲ ወፂኡ። እታ ጓላ ኮቢ ናታ ኮይና። ሕጂ እታ ቆልዓ ከማን ኣቦኣ ትፈልጦ፣ ሓዋ ይትፈልጥ፣ ኣዲኣ ብጀካ ተዕብያ ዘላ። እቲ ነገር ከምኡ ይመፅእ ኣሎ። ትፍልልይ ኣዲኣ እዋን ገድሊ፣ እዋን ደርጊ ተማሂራ ነይራ፣ ዩኒቨርሲቲ ወዲኣ። ግን እዚኣ ጓል ኣብ ግዜ ናፅነት እንዳተበለ ኣይተማሃረትን። ፅቡቅ ነጥቢ ይምፀትን፣ ኣይከኣለትን ትኸድ፣ ግድን ሳዋ ትኸይድ። ሳዋ ትኸይዳ ማለት እቲ ፅቡቅ ነጥቢ ምፅኣ ኣብታ ኣሽሙ ኮሌጅ ትኣቱ ኣይከኣለትን ትመሃር። ብሕጂ ኣብቲ ውሽጢ ኤሪትራ ዘሎ ዝስራሐሉ ዘሎ ንድንቁርና እዩ። ከይመሃራ ደቂ ኣንስትዮ ብብዝሒ፣ ውትወፅያ ማነ ካብ ደገ ንርኢ ኣለና እቲ ፍልልይ ኮይኑ ዘሎ። ንሕና በለና እቶም ካልእ ዓለም ኣበይ በፂሐን ኣለዋ። ሕጂ ኣነ እቲ ኣሽሙ ናተይ ልብዋ እነተን ዝወፃ ዘለዋ ካብ ኤሪትራ መፅአን፣ ኦኬ፣ ይርድአኒ እዩ፣ ብዙሕ ሽግራት ኣሎ፣ ሓገዝ ንስድራ ኣሎ። ግን ዝኾነ ስራሕ እንዳሰርሓ ይመሃራ። ንኣሽቱ መፅአን ማኒ ዕድል ኣሎ ክመሃራ፣ ክቐፅላ፣ ኣብቲ ዝደለያ ማኒ ክበፅሓ። እቲ መሰልና ማኒ ዝኣሽሙ ኸነን ግፍቲ ኣይኸነን ሰብ ዝህበና። ባዕልና እቲ ዘይተቃለስና ኣይመፀናን እዩ። ሽክራን። Oh, thank you. ባዕልኹ ጌርክዮ፣ ትራንስሌት ጌርክዮ። I think ሕክንቲ message. Thank you, ሓናን። ንእሽተይ ክዛረብ፣ እታ ክትገልፃ ዝፀንሐት ጓል ኣንስተይቲ፣ እዚ ንቃለሰሉ ዘለና እቲ ዝበልናዮ እዩ። እሞ ተምሃራ ፅቡቅ መልእኽቲ እዩ። Thank you ሓናን። Thank you. ቀፂልና፣ ቀፅሊ። ቀፂልና፣ ኣሕዋት ኣለዋ ኣብ ዩሮፕ፣ ሓፍቲ ዘውዲ መስለኒ፣ ዘውዲ። ቴክስት ገብረለኒ ሽግር ቢልዎን መስለኒ። ንመን እያ ሽማ ስደድያ? ንቢታንያ። ቢታንያ ትዛረብ። ቢታንያ ኣለኹም? Hi. Is she there? ኣላ? Yes, I'm ኣላ። Okay. That's your time. Can you open the, How are you? Open, open, open the I wanna see your face. Thank you. Hi, everyone. Okay. I wrote a poem. It's in English, and it's called A World Without Fear. So I hope everyone likes it. Yes. She walks the streets with cautious tread, a whispered fear inside her head, keys between fingers, breath held tight, praying she makes it home tonight. She shouldn't have to live this way, a world where night steals peace away, where footsteps fast can steal her choice, where silence swallows up her voice. Behind the doors, behind the walls, a scream may rise, but silence falls. Too many voices turn to stone, Too many battles fought alone. She hides the bruise, she hides the tear, she wears her strength, she swallows her fear. A system blind, a world unkind, leaves justice always keeps behind. From crowded streets and busy towns to distant lands where hope still drowns, where women toil from dusk to dawn, their stories lost, their rights withdrawn. In Eritrea's burning sun, too many battles go unwon, where dreams are crushed, where cries are hushed, where freedom slipped beneath the dust. But she is more than battered skin, more than the scars that live within. She is fire, she is dawn, she is rising, and she is strong. And she is not alone in this fight. A million voices blaze with light. We stand, we shout, we break the chain. No more silence, no more pain. Not one mother, not one more mother, not one more friend, not one more life that meets this end. No girl should grow in fear and shame. No woman's pain ignored again. So teach the sons, so teach the youth to build a world where love is truth, where power does not crush or take, where hands are safe and words don't break. Not just her fight, not hers alone, a movement built from blood and bone. Mothers, daughters, sisters stand, hearts unshaken, hand in hand. No law, no threat, no hand of hate can stop a world that will not wait. Can stop a world that will not wait. No whispers, no longer whispers, soft and light, but voices breaking through the night. Teach the sons and teach the youth to build a world where love is truth, where power means no fear and no pain, but kindness given, not in vain. But even silence has its end, and pain, when shared, begins to bend. One voice, then two, then millions more, a rising wave against the shore. She is not weak, she is not small, she will not break, and she will not fall. The past may try to keep her caged, but she was born of fire and rage. So the time has come, and the time is now, to empty promise, no false vow, but action real and voices loud, no fear, just strength, just love, and just proud. A world rewritten page by page, with justice, hope, and rightful rage, until the night holds no more fight, every woman walks in light. Thank you. Wow, beautiful. Thank you. Talk to you. ነዛ ፒሳንያ ጓልና እዛ ጓለይ ክብሪ ይሃብ። ሓንሳብ 5 ደቂ እንተዕረፍና ሕማቅ ኣይኮነን። ደርፊ ክንገብር ኢና። ሻሂ ዝሰትያ ሻሂ ዝተያ፣ ቡን ዝሰትያ ቡን ዝተያ። Break, inshallah. Break. Okay. ሕጂ ኸ? ሰላም ተጎልቢባ። ስማዕ ኣሎ ሕጂ። Thank you. ክትብል ስለዚ መዓስ ሃልይዋ ባህሊ ተስፋ ንክወዳ ምስ ረሓቓ ዕንቀትን ፍርሕን እናተፈራረቓ እንዳኣላ ትልምን ዘላ ክበሃል ሰሚዐ ካብኡ ምእማን ጸጊሙ ይመስል። ለካ ለካ ንዓኽን ሕሰም ፈሪደ ወፂዐ ኣብ ግንባር ጅግና ተፀዊዐ። ንስኺ ትመስሊ ጓል መሬት ጓል ባሕሪ ጠሚኺ ክትስእኒ ጠዋሪ ሓቂ ድዩ ትብል? እወ እወ ሓቂ ሓቂ ማሕፀነይ ተስፋ በይነይ ነዛ ኣዴኻ እውን ቶሎ ግዳ ጅግና ኩነለ። ብገጣሚ ሲራክ ኣብርሃም። Thank you. Thank you, ጸጋ። I hope እዘን ኣሕዋትና ናይ ዩሮፕ ተቐሪበን። ኣለና ኣለና። Okay. Okay. ማይክ ሼር ትገብሮ ኣለክን ድዩ? ፓወርፖይንት ኣለክ ድዩ? ሕጂ ኩለን ክስታይ ክንውልዕ ስለ ዘይከኣልና ብሓንቲ ተኣሽሙ ኢና ኣቲና ዘለና። ፓወርፖይንት ክስታይ ክነሕልፎ ኣይከኣልናን። እቲ እሞ ቴሌፎን ዘይሰደልኪ። I can make you co-host. No, ብሓንቲ ቴሌፎን ኢና ኣቲና ዘለና። ኣብቲ ዘለናዮ ቦታ ብቴሌፎን። ክስታይ Okay. የብልናን። እሞ ተዛረባ ድሓን ብዘይ ፓወርፖይንት። ሰምዓክን እዩ። ትሪኣኒ ኣለኽን ዶ? እዋ፣ ንሪኣ። ንሪአክን ኣለና። ሰላም ሰላም ኩላትኩም ኩላትክን ብሓበራ። የቐንየልና እዋንና ነዚ ን8 መጋቢት ዝዓደምክናና። ጠፊእ ከለኺ ናይ ኣልጋነሽ ትብል ኣላ፣ ገጽኪ ዳበይ ከይዱ? ኣነ ብናተይ ኣትየ ዘለኹ ሰለስቴና ሽም ኣትየ ኣለኹ ብሓንሳእ ዘለና ሰባት። ኣልጋነሽ ዘውዲ ትዕበ። እሞ ኣልጋነሽ፣ ኦኬ፣ እሞ እታ ገጽኪ ጠፊኣ እንዲ ሓቢብቲ። ቅድም ትረኢ ጸኒሕኪ፣ ከንዊስ። ኦኬ፣ ሕጂ ብኣ ቀጽል። ሕራይ፣ እሺ፣ ሰላም ሰላም ኩላትኩም ብሓበራ፣ ካብ ጀርመንን ካብ ስዊዘርላንድን ኢና ዘለና። ኣነ ዘውዲ ተስፋማርያም እበሃል፣ ኣብ ዝተፈላለየ ማሕበር ደቂ ኣንስትዮ ኣብ ኤሮፓ ነጥፍ። ኣብዚ ከዓኒ ምስ ተበግሶ፣ ምስ ኢኒስያቲቭ ብሓንሳእ ኮይንና ዝቐረብናዮ ተኣሽሙታት ኢና ክነብለልክን። የቐንየልና እዋንና ነዚ ክቡር መዓልቲ ክሳይ ዝዓደምክናና። እቲ ቀንዲ ሎማዓንቲ ኣምፂእና ዘሎ ናይ ዓመት ዓመት እኳ ንራኸብ ኢና። ነተን ዘይፈልጠክን ከዓኒ ሰላም፣ ነቶም ዕዱማትክን ከዓ ሰላም ንብሎም። ቀፂለ ክብሎ ዝደሊ ነዚ 8 መጋቢት፣ እንታይ እዩ 8 መጋቢት ኢልና ካብ መጀመርያ ክንጅምሮ ደስ ምበለና። እቲ 8 መጋቢት መዓልቲ ደቂ ኣንስትዮ ይበሃል። ቃልሲ መዓልቲ ደቂ ኣንስትዮ ወይ ምስ ሕብረተሰብ ይኹን ምስ መንግስቲ ይኹን ምስ ዝተፈላለየ ተኣሽሙ ነተን ድምፂ ናይ ደቂ ኣንስትዮ ኮይንና ንቃለሰሉ ባይታ ምዃኑ እንደገና ደጊመ ክስታይ ከብል ይደሊ፣ ከላልየክን። ክልተ ፖይንት ሂብክና ነርክ ጸጋ። ቀዳማይ እንታይ እዩ 8 መጋቢት ዝብል ማለት እዩ። 8 መጋቢት እቲ ቃልሲ ናይ 8 መጋቢት ሲ በቂዕናዮ ዲና ዝብል ሕቶ እውን ኣቕሪብክ ነርኪ። ሕጂ እቲ ንሕና ከም ደቂ ኣንስትዮ እንድሕር ከተተርጉማ ደልያ ኮንክን ቀልጢፍክን ተኣሽሙ ግበራኒ፣ ፖይንት ብፖይንት ምእንታን ክንከይድ። ፓወርፖይንት ክስታይ ስለ ዘይገበርና እዩ ማለት እየ። ኣቋርፃኒ ኢኽን ካይነውሓ። ሕጂ እቲ ናይ 8 ማርች ሲ፣ እቲ ቃልሲ ናይ 8 ማርች ንሕና ከም ኤርትራውያን ደቂ ኣንስትዮ ኣብ ዓዲ ኹን ወላ ኣብዚ ኣብ ዲያስፖራ በፂሕናዮ ዲና ወይ ከመይ ኢና ዘለና ሃለዋትና ከም ማሕበር ደቂ ኣንስትዮ ክበሃል ከሎ ሲ ንሕናስ በቂዕናዮ ዲና ዝብል እዩ እቲ ሕቶ ዝነበረ። እዚ ከዓኒ ብዝተፈላለየ እቲ ከይድና ስጋዕ ሕጂ ዝኸድናዮ እንድሕር ደኣኒ ገምጊምናዮ፣ ከም ዘይበቃዕናዮ እዩ ዘመልክት። ምንታይ ስጋብ ሕጂ ሓደ ነፃ ማሕበር ደቂ ኣንስትዮ ንረብሓ ጓል ኣንስተይቲ ይኹን ንመሰል ጓል ኣንስተይቲ ዝከራኸር ክንምስርት ኣይከኣልናን ባህሪቴ። ንምንታይ ኣብ ዝተፈላለየ ውድባት ይኹን ኣብ ዝተፈላለየ ማዕበላት ከይዲ ዝፀንሐ ስጋዕ ሕጂ፣ እተን ደቂ ኣንስትዮ ኣብ እቲ ቃልሰን ኣብ ብረታዊ ቃልሲ እውን ከለዋ ድሕሪ ናፅነት ክረጋገፅ እዩ እቲ ማዕርነትክን ኢሎም ስጋዕ ሕጂ ክመፃ ፀኒሐን። ሕጂ ከዓኒ ስጋዕ እዚ ስርዓት ስጋዕ ዝእለ ይበሃላ ከም ዘለዋ ኢና ንሰምዕ። ማለት ሲ ኣብዚ በተን ኤሮጳውያን ዘምፅኦ ወይ ኣብ ኣሜሪካ ትነብረሉ ዘለና ሃገር ናቱ መሰል ተጠቂምና ንሕና ነፃ ኢና ዝብላ ደቂ ኣንስትዮ እውን ኣጓኒፈናና እየን። ሕጂ ግን ኮፍ ኢልና ክንሓስብ ዘለና ሓደ ዓይነት ኣረኣእያ ዘለና ዝተፈላለያ ማሕበራት ደቂ ኣንስትዮ ኣብ ኤሮጳ ኹን ኣብ ዝተፈላለያ ኣህጉራት ዓለም ዘለና ብፅላል መልክዕ ሓደ ዓይነት ኣይድያ ዘለና ክንሰርሓሉ ንኽእል ወይ ሓደ ነፃ ማሕበር ደቂ ኣንስትዮ ክንምስርተሉ ንኽእል ክንዝትየሉ ሎሚ ዓመት የተሓሳስብ። ንምንታይ ቅድሚ ሕጂ ተፈቲኑ እዩ። እዚ ብሕልፊ 10 ዓመት ዝሓለፈ ሲ ንእከብ ንፍንጣሕ ካልእ ማዕበል መፅእ ወይ ካልእ ክሳይ ይመፅእ። ሕጂ እቲ ቀንዲ ንሕና ኣድልይና ዘሎ ክንዛተየሉ ዝግብኣና ነፍሲ ወከፍ ማለት ቅድሚ ሕጂ ዝተገበረ ቃልሲ ንፈልጦ ኢና። ክስታይ ካይትወስዳ እምበር ሕጂ ንሕና ዘድልየና ዘሎ ሓደ ነፃ ማሕበር ደቂ ኣንስትዮ ብሕልፊ ኣብ ወፃኢ ኮይና ንሕና ምስ ዘፅንሓለን ከነውርሶ ንኽእል ቃልሲ እቲ ዘጋጥመና ዘሎ ፀገማት ክንፈትሓሉ ንኽእል ማሕበራት፣ ዱልዱል ማሕበራት ኣጥሪና ነፍስና ክንዓብየሉ ብትምህርቲ ኹን ብኢኮኖሚ ኹን ብማሕበራዊ ህይወት ኹን ብካልቸርና ኣብ ምትሕልላፍ ኣብ ደቅና ኹን እዚ ስጋብ ሕጂ ኣይበፃሕናዮን ኣለና ኢለ ኣነ ገምጊመዮ። ወላ እቲ ዝተፈላለየ ክስታያት ዘርእየና ዘሎ ሓደ ነፃ ማሕበር ደቂ ኣንስትዮ ካብቲ ናይ ፖለቲካል ሙቭመንትታት ወፃኢ ማለት እዩ። ኣብ ድላይና ክስታይ ንኸውን፣ ግን ከም ደቂ ኣንስትዮ ብሓደ ንውዕለሉ ሓደ ተኣሽሙ ክርከብ ከም ዘለዎ ወይ ብፅላል መልክዕ ክንሰርሓሉ ክንሓስበሉ ከም ዘለና እየ ኣነ ከዘኻኽረክን ዝደሊ ማለት እዩ። ብጣዕሚ እዩ ብኢንተርናሽናል ደረጃ ክንሪኦ ከለና ስጋብ ሕጂ እውን ኣይተረጋገፀን ማለት እዩ። ወላ እተን ምዕቡላት ሃገራት ዘለዋስ ኣይተረጋገፀን። እቲ ማዕርነት ናይ ደሞዝ ይኹን ዝተፈላለየ ሕጂ እቲ ናይ ኢኳል ፔይ ደይ ዝብል ብኢንተርናሽናል ደረጃ ብበዓል UN ተሓንፂፁ ዘሎ ን2030 እቲ ማዕርነት ናይ ደሞዝ ናይ ጓል ኣንስተይትን ናይ ወዲ ተባዕታይን ዝብል ክስታያት ኣሎ። ኣብ ገሊኡ ሃገራት ከዓኒ እቲ ቅድሚ ሕጂ ረኺበንኦ ዝነበራ ክስታያት ንድሕሪት ይምለስ ኣሎ። ሕጂ ቃልስና ቀፃሊ ምዃኑን ቃልሲ ጓል ኣንስተይትስ መወዳእታ ከም ዘይብሉ እዩ እቲ ክስታይ ዘርኢ። ስጋዕ ማዕረ ንኸውን ማለት እዩ ምስቲ ተኣሽሙ እቲ ነብስኻ ክኢልካ ንቐድሚት ምኻድ ማለት እዩ። ኣብዚኣ ክተተርጉም ክገድፋ እየ፣ እታ ካልኣይቲ ፖይንት ከዓ ክንሓልፋ ኢና ማለት እዩ። Okay, thank you. ኣሕፂረ ተኣሽሙ ክብሎ፣ الأخت العزيزة تقول إنه نحن لم نصل إلى مرحلة إنه نحن نمثل المرأة الإريترية من جميع أنحاء العالم. فأي منظمة لازم تكون تستطيع أن تمثل المرأة بعد التحرير لتتمتع المرأة بالحرية والمساواة التي تحتاجها والتي نحتفل فيها كل عام. نحن من مختلف أماكن في العالم علينا أن نعمل جميعا ونتحد لنصل إلى مستوى عالمي نمثل المرأة الإريترية ومطالبة بحقوقها. نعم، نحن لدينا التحرير، وجدنا التحرير في البلد، ولكن المرأة ما زالت تعاني اجتماعيا وسياسيا في الوطن. فنحن من العالم كله علينا أن نتحد ونبدأ جمعية تكون تسعى للمرأة الإريترية وحقوقها وتحريرها من استعبادها في جميع المجالات. تفضلي، ከምዚኣ ሓፃር ገይረ ኣቢለ እያ። Next. የቐንየለይ። ኣነ እንታይ ቀፂለ እቲ ከምኡ ከብለኒ ዝኸኣለ እቲ ሕጂ በፂሕናዮ ዘለና ሃዋሁ ምስ ንግምግሞ ክሳብ ሕጂ ወላ ኣብዚ ናይ ደንበ ተቃውሞ ይኹን ወላ ኣብቲ ግዜ ቃልሲ ናይ ቅድሚ ናፅነት ዝነበረ እተን ደቂ ኣንስትዮ ኣብ ማሕበር ተጠርኒፈን ግን ኣብ ትሕቲ ውድባት እየን ነይረን። ሕጂ እቲ ብሽም ጓል ኣንስተይቲ ዓንተበይ ተስሕቐኒ ነይራ፣ እዚኣ ፀጋ ሓፍትና ትብል ነበረት። ሙሉእ ወርሒ ማርች ሲ ናይ ደቂ ኣንስትዮ እዩ። እታ ሓንቲ 8 እንዲዮም ምግዳፍ ኣብዮምና ዘለዉ። እታ 8 መጋቢት ኩሎም እዮም ክሳይ ዝወስድዋ ዘለዉ። እንተደልየን መተዓረቂ ውድባት ይገብርዋ፣ እንተደልዮም መጠርነፊ ገንዘብ ይገብርዋ። እዚ ኣነ ናይ ብሓቂ እየ ብትሪ ዝቃወሞ። ሕጂ ክንሓስበሉ ከም ዘለና እታ ጓል ኣንስተይቲ ኣትሊስት 8 መጋቢት ኣብቲ ዘላቶ ሃገር ምስተን ደቂ ሃገር እውን ሰላማዊ ሰልፊ ወፅያ ኹን ወይ እቲ ንደቃ ኹን ንዓኣ ኹን ከዕብያ ዝኽእል ንሕና ከም ስደተኛታት ኤርትራውያን ሞኻ ጸለምቲ፣ ከምኡ እውን ዝተፈላለየ ሃይማኖት ዘለና ብዙሕ ክሳያት እዩ ዘሎ፣ ብዙሕ ቃልስታት እዩ ዘሎ ኣብ ሓንቲ ህይወት ናይ ጓል ኣንስተይቲ። ኣብ ማዕርነት ናይ ደሞዝ ኩሉ እዩ ንዓና ደብል እዩ ዝመፀና። ነተን ደቂ ዝዓዲ ኣትሊስት ፍርቁ እዩ። ንሕና ከዓኒ ስደተኛታት ምስ ንኸውን ወይ ኣጋይሽ ምስ ንኸውን ዓብዪ ቻለንጅ እዩ ዘለና። ሕጂ ክንሕገዝ እንድሕር ኮይኑ ኣትሊስት ኣብቲ ናይ ኤርትራ ፖለቲካ ክንሕወስ ከለና ከም ዜጋ፣ ከም ሓንቲ ዜጋ ኮይና ክንቀርብ ኣለና። ደቂ ኣንስትዮ ግን ኩሉ ሒዝና ኢና ንኣቱ፣ ዜግነትናን ፆታናን ኩሉ ሒዝና ኢና ንቃለሶ ዘለና። እቲ ተኣሽሙ እቲ ብምሉኡ ንዓና ዝግበኣና መክሰብ ወላ ንዑ ኢና ንርክሶ ዘለና። ሕጂ ንሓደ ጥርናፈ ከዓኒ ብሽም ማሕበር ደቂ ኣንስትዮ ንኩሉ ዕድመ ዘካትት ማለት እዩ፣ ንዋልድ፣ ንዓበይቲ፣ ነዴታት፣ ንኩለን ዘብል። እዚ ብዙሕ ተኣሽምታት ኣሎ። ከምዚ መዓልቲ ኣዴታት ገለ ዝብልዎ ኣሎ። መዓልቲ ኣዴታት ኣብ መይ እዩ፣ ማርች ይኮነን። ማርች ናይ ቃልሲ መዓልቲ እያ። ኣነ ወላ ሕጂ ከማን ሕሹ እምበር ቀደም ፊዮሪ ኢና ንቕበል ነርና፣ ከምዚ በርስደይና ወይ ከምዚ ናይ ኣዴታት ቆልዑ ዝህቡኻ። እዚ ግን ናይ ቃልሲ መዓልቲ እዩ፣ ናይ ሰላማዊ ሰልፊ። ንሕና ዕድል ኣይገበርናን። ሃገርና እንኳን ዶ መሰል ናይ ደቂ ኣንስትዮ መሰል ናይ ምንባር ከማን የለን ማለት እዩ። መሰል ክስታይ ኤክሰርሳይዝ ክንገብሮ ይንኽእልና፣ ግን ኣብቲ ንነብረሉ ዘለና ሃገራት ኣትሊስት ንኢንተግሬሽን ይኹን ዝተፈላለየ ተኣሽሙ ኤክሰርሳይዝ ክንገብሮ ንኽእል ኢና። ሃገርና ምስ ንኸይድ ክንጥቀመሉ እቲ ማሕበራት እንድሕር ኣብዚ መስሪትናዮ ከይድና ኣብ ዓዲ ከዓኒ ርእሱ ዝኸኣለ ቻለንጅ እዩ ማለት እዩ። ምስቲ ከጓንፈና ዝኽእል ከምዚኣ እንዳበልኩ ኣነ ኣልጋነሽ ከሕልፈልክን እየ። ኣብዚ ሰላም ሰላም ምብላኽን ኣልጋነሽ ኣላ ምሳይ፣ ትዕበ እውን ኣላ ካብ ስዊዘርላንድ፣ ኣልጋነሽ ካብ ጀርመን። ኣብ ሓደ ክስታ ኢና ዘለና ን8 ማርች። ሰላም ክብላኽን ኣሕልፈልክን ኣለኹ። ሕራይ ተርጉም እየ መቕድም። ሶሪ። Okay, sorry. ما تقوله الأخت هو أنه نحن الذي جعلني أقول أنه نحن لم نصل إلى هذا الأمر، أن نحن نحتفل بيوم المرأة العالمي كإريتريات، أنه كما قالت الأخت تسقى أنه شهر مارس نحتفل بالمرأة شهر كامل. نحن حتى اليوم الواحد لم نلقاه، فتقول أن المرأة في هذا العالم تسعى لإيجاد المساواة، لكن المرأة الإريترية تماما تسعى لإيجاد المساواة في كل شيء، ليس فقط في العمل، فحتى كوجود لها. فنحن علينا أن نعمل جاهدين لهذا الشيء حتى نرقى لما وصله العالم. نحن كإريتريات ونحن نكون نتساوى معاهم في سؤال أو في المطلب لوجودنا ولمساواتنا. فنحن عندنا دائما كإريتريات عندنا، نحن نجاهد في أشياء كثيرة، ليس فقط المساواة في العمل أو العلم، ولكن كوجود. فنحن سؤالنا وعملنا لازم يكون بجدية للجمعيات التي تمثل المرأة ومساواتها. شكرا، thank you ይብለክን ኩለን ኣሕዋተይ። ሕጂ ኩልኽን ሓደ ሰላም ክንብለክን ማይክ ክንከፍት ናባኽን። ሰላም ሰላም፣ ከመይ ተምስያ፣ ከመይ ተምስዩ ንኩልኻትክን። ናይ ጉንፋዕ ነገር ቁርተይ ድምፀይ ሕምቕ ኢሉ ኣሎ። ምስዓል ተምፂኻ ኣይተሓዛለየ ክነቕብለክን ደሊ። ንምንቲ ምድላውክን ዓቢ ክብሪ፣ ነዚ መዓልቲ እዚ ናይ ዝኽሪ መዓልቲ በዓል እኳ ይብሎኒ ኣነ። ናይ ዝኽሪ መዓልቲ ናይ ምልዕዓልን መደብ ምውፃእን ምስራዕን ናይ ምቁፅፃርን መዓልቲ እዩ። እንታይ ተሰሪሑ ኣይተሰርሐን፣ እንታይ ከ ክዕለም ኣለዎ፣ እንታይ ከ ኣብ መደብ ክኣቱ ኣለዎ ዝብል መዓልቲ እዩ። ነዚ ብምድላውክን ዓብዪ ኣኽብሮት ይብል ማለት እዩ። ካብዚ ቀፂለ እቲ ዕላማ ናይ 8 መጋቢት ተባሂሉ ዝተዋህበና ተቢላቶ እንድያ፣ ዘውዲ ገሊፃቶ እንድያ። ኣብ ርእሲኡ ቁሩብ ተይክውስኸሉ እንተ ደኣ ኮነ፣ 8 መጋቢት ናይ ሓደ ሃገር፣ ብሓደ ሃገር ዝግለፅ ወይ ብሓደ ህዝቢ ዝግለፅ ጥራሕ ኣይኮነን። ሓደ ዓለም ለኻዊ መዓልቲ እዩ። እንተ ደኣ ዓለም ለኻዊ መዓልቲ ኮይኑ ከዓኒ ንብዙሓት ደቂ ኣንስትዮ ዕድመ ዘይፈሊ፣ ካብ ህፃንነታ ስጋብ ግዜ ሞታ ጓል ኣንስተይቲ ጓል ኣንስተይቲ እያ። ከምዚ ኢሉ ዝኸይድ እዩ። ሕጂ ነዚ እዚኣ ሰብ እዚኣ ንዓኣ ኣብ ማሕበራዊ ጉዳያታ፣ ኣብ ምጣኔ ሃብታዊ ጉዳያታ፣ ኣብ ፖለቲካዊ ጉዳያታ ዘጋጥማ ሽግራት ዝገልፅ እዩ ማለት እዩ። ንዕኡ ተጠርኒፍካ ከመይ ጌርካ ብሓባር ኮንካ ትምክቶ ዝብል ዕላማ ዝሓዘ እዩ። ስለዚ ሓደ ፌስታ ዘይኮነስ ወይ ሓደ በዓል ዘይኮነሲ ርእሱ ዝኸኣለ ፖለቲካዊ ቃልሲ እዩ። ምስ ስርዓት፣ ምስ መንግስታዊ ትካልን ዘይመንግስታዊ ትካልን ዝማጎት ማሕበር ወይ ድማ መዓልቲ እዩ ማለት እዩ። ኣብዚ መዓልቲ እዚ ዝተፈላለያ ትካላት ኣንጻር ደቂ ኣንስትዮ ንዝኸዳ ንዐአን ደው ንምባል እዩ። ኣብዚ መዋዕል እዚ ከዓኒ እቲ ዝኸፍአ ኣብ ዓለምና እቶም ዲክታተራውያን ተበዝሑ ስለ ዘለዉ ንድሕሪት ገጽና ንምለስ ኣለና ማለት እዩ። ንዓና ከም ልሙድ ጌርና ወሲድና ዝጸናሕና ኣብ ስደት ዝመጻና ብዓድና ተገፊዕና ኢና መጺና ማለት እዩ። ሓደ ካብቲ ድሑር ባህሊ፣ ካልኣይ እቲ መግፋዕቲ ወሪስናያ መጺና። ኣብዚ ምስ መጻና ግን ንጥቕምና ከማን ክንቃለስ ኣለና። እዚ ክብል ከለኹ እንተ ደኣ ንጥቕሚ ሓንቲ ጀርመናዊት ትጠቅም ኮይኑ ኣነ እውን ዘይጥቀመሉ ምኽንያት የለን። እታ ጀርመናዊት ትጥቀመሉ ደላ ትቃለሰሉ ደላ ኣነ ኣብ ውሽጡ ስለ ዘለኹ እጥቀም እየ ማለት እዩ። ሓንቲ ፈረንሳዊት እንተ ደኣ ትጥቀመላ እታ ፈረንሳይ ደላ ኤርትራዊት ነቲ ውፅኢት ናይቲ ቃልሲ ትጥቀመሉ ኣላ ማለት እዩ። ብግልፂ ክንዛረብ እንተ ደኣ ኮይና ብዛዕባ መሰል እንተ ደኣ ንዛረብ ኣሊና ኮይና እቲ መሰላት ንዓታተን ዝወሃብ ንዓና ዝንፈግ ኣይኮነን። እቲ ሕግታት ኣብ ላዕሊ ስለ ዝወፅእ ማለት እዩ። ሕጂ ኣብቲ ቃልሲ ከማን ተዋሳእቲ ክንከውን ይግባኣና። እንተ ደኣ ኣብዚ ቃልሲ እዚ ክንዋሳእ ዘይክእልና ኣብ ካልእ ቃልስታት እውን ኣይክንዋሳእ ኢና። ናይ ግዜ ሕቶ ጥራሕ እናመለስና ክንከይድ ኢና ማለት እዩ። ኣብ ዝኾነስ ፍልይ ፍልይ ዝበለ ደሓን ንሳተን ዝገበርኦ እናበልና ክንከይድ ኢና ማለት እዩ። ግን ጥቕመይ ጥቕሚ ዝኾነት ጓል ኣንስተይቲ እዩ። ኣብ ቻይና ተሃሉ፣ ኣብ ኣሜሪካ ተሃሉ፣ ኣብ ኣፍሪቃ ተሃሉ ናታ ጥቕሚ ናታ ረብሓ ናተይ ረብሓ ምዃኑ ፈሊጠ ኣብቲ ቃልሲ ተዋሳኢት ክኸውን ኣለኒ። ኣብ ክንዲ ንዝተቃለሳለይ ጥራሕ ክጥቀመሉ ዝሓስብ ማለት እዩ። ንምንታይ ነተን ዝተቃለሳ ከነመስግነን ፀኒሕና እንዲና ነተን ኣሕዋትና ናተን መቐፀልታ ኢና። ዋላ ዝሓብትና ዝበለቶ ሓሳብ ሓሳብ ተወራራሳይ እዩ፣ ኣይውዳእን እዩ፣ ዝዓግቶ ከዓ የብሉን እዩ። ስለዚ እቲ ንሕና እውን እቲ ሓሳብና ከነወራርሶን ከነመሓላልፎን ስለ ዘለና ኩሉ ግዜ ኣብ ናይ ቃልሲ ዓምዲ ከም ዘለና 8 መጋቢት ዝፅዋዓና ከዓ መሰል፣ ማዕርነት፣ ሰላም እዩ እቲ ቀንዲ። እዚአን ሰለስተ እዚአን ንደቂ ኣንስትዮ የድልየን። ኣብ ግዜ ህውከት ንሕና ኢና፣ ኣብ ግዜ ውግእ ንሕና ኢና ንውፃዕ ማለት እዩ። ርኢና ኢና ኣብ ዝሓለፈ ግዜ፣ ኣብ ዝቐረባ ግዜ ንሪኦ ኣለና፣ ሕጂ እውን ንሪኦ ኣለና ኣብ ኩሉ ዓለምና ማለት እዩ። ብዛዕባ እቲ ንዛረቦ ዘለና ሎሚ 8 መጋቢት እንተ ደኣ ኮይኑ ንዓና ንደቂ ኣንስትዮ ዝያዳ ንኽንቃለስ ዝያዳ ዝዕድም መዓልቲ እዩ። ነዚ ከዓ ንኩለን ደቂ ኣንስትዮ እዚ 8 መጋቢት ናይ ማእቶት መዓልቲ ዘይኮነሲ ናይ ቃልሲ መዓልቲ። ስለምንታይ ብዙሕ ግዜ ናይ ማእቶት ኮይኑ ነይሩ እዩ፣ ሕጂ እውን ከምኡ ይቕፅል ኣሎ። ኣብ ዝተፈላለየ ቦታ ብስም 8 መጋቢት ኢልካ ናይ ናትካ ማእቶት ንምግባር እዩ ዝኸይድ ዘሎ። ካብዚ ወፂና ግን 8 መጋቢት ናይ ቃልሲ ምዃኑ ፈሊጥና ነቲ ቃልሲ ክንዕድም ክንፅውዕ ይግባኣና። ዋሕድን ብዝሕን ኣየገድስን እዩ። ሶሊዳሪቴት ምስቶም ኩለን ደቂ ኣንስትዮ ከዓ የድልየና፣ ናይ ዓለም ደቂ ኣንስትዮ ከዓ የድልየና። ናይ በይንና ስለ ዘይኮነት እዛ መዓልቲ እዚኣ ናይ ኩላትና ስለ ዝኾነት ምስ ኩሎም ደቂ ተባዕትዮ ሶሊዳሪቴት የድልየና። እሶም እውን ኣካል ናይዚ ቃልሲ እዚኦም፣ ኣካል ናይዚ ሕብረተሰብ እዚኦም። ንምንታይ በበይንና ተፈላለና ንቃለስ ኣይኮነን፣ ኣንፃር ደቂ ተባዕትዮ ኣይኮነን እዚ መዓልቲ እዚ። እንታይ ደኣኒ ንደቂ ተባዕትዮ ዝኣለመ ዝሓወሰን መዓልቲ እሞኒ መዓልቲ ማዕርነትን ሰላምን ቅሳነትን ናይ ሕብረተሰብ ስለ ዝኾነ እዩ። የቐኒየለይ። ኣብ ኣንውሕል ክመስለኒ ወዲአ ኣለኹ ኣነ። Thank you። የቐኒየልና። ክትርጉሞ ኣድላይ እዩ። I think ኣብቲ same ተኣሽሙ ኢና ነብል ዘለና። هي المساواة والسلام، هذا ما ترجو إليه المرأة. على المرأة الإريترية في الغربة أن تتعلم وتحاول أنها تكون لها فائدة في، تحاول أن تكون تساهم في المجتمع اللي هي موجودة فيه، حتى تكون ترقى للمستوى أنها تكون تقود أو تنادي بحقوق المرأة في إريتريا. I think እዚኣ ብሓፃራ ማለት እዩ። Thank you ብለኪ። ካልኣይቲ ኣላ መስለኒ ሓፍቲ ምሳኽን ዕድል ክንባ ወይ ወዲእክን ኢኽን? ድሓን ሰላም ትብለክን ኣላ ኣብኡ ኮላ። ሰላም በልየን። ሰላም ሰላም ኩልኽን ኣሕዋት ኣብ ርሑቕ ኣብ ቀረባ ዘለኹም። ሰላም። ትዕበ በሃል፣ ኣብ ስዊዘርላንድ እየ ዝነብር። እዚ መዓልቲ እዚ ከዓ ኣብዚ ምሳኽን መዓልና ብጣዕሚ እንዳተሓጎስና ክብረት ይሃበልና። ግን ኣነ ክላቦ ዝደሊ እዛ ኣብ ዓመት ሓንሳብ ምርኻብ ናይ ምዝካር ጥራሕ ዘይኮነስ ሓቢርና ንቃለሰሉን ኣብ 3 ወርሒ ድዩ ኣብ ወርሒ ድዩ ተራኺብና ኢሂን ሚሂን ንበሃለሉ ጉድለታትናን ጉድኣትናን ንራኸበሉ ክኸውን ሓደ ዓብዪ ጥርናፈ ክህልወና ተስፋ ይገብር። በዚ ለበዋይ ናብ ኩልኽን ክበፅሕ ኣብ ዓለም ዘለኽን ደቂ ኣንስትዮ ተስፋ ይገብር። ኩሉ ኢለናየን ኣብዚኣ ይኣክል። ንኩልኽን ሰላም። Thank you. Thank you ትዕበ። ሓንቲ thank you። እንታይ ክብል ምደለኹ ኣነ እታ እንታይ ኢላ ነይራ? ንሕና እውን እዚ ኣብ ግምት ብምእታው ከም እዋንና ናይ ሓድሽ ዓመት መፀዋዕታ ንኩለን ደቂ ኣንስትዮ ሰዲድና። ኣብቲ መፀዋዕታና እንታይ ኢና ኢልና? ሓንትን ሓንትን ዘይኮነስ እተን መንእሰያት ጽውዐን ኣለና። ኣርእስቲ ሰሪዐን ከካትዓና፣ ከማይጣና፣ ከዘራርባና ኢልና መፀዋዕታ ሰዲድና ነይርና። እሞ ካብኡ ዝፍለ ኣይኮነን። እቲ ብሓባር ኮይንካ ኣብ ከክልተ ወርሒ ድዩ ሰለስተ ወርሒ ብሓባር ኮይንና ክንመያየጥን ክንዛረብን ንቕድሚት ክንስጉምን ተደላይነቱ ዓብዪ እዩ። እቲ ማሕበር ነፃ ከምዚ ዘውዲ ዝበለቶ ንሕና እውን ንኣምነሉ ከም እዋንና ተደላይነት ነፃ ማሕበር ንምንታይ እዩ? እቲ ንሕና ንናይ ደቂ ኣንስትዮ ሕቶታት ብሓባር ኮይና ክንቃለስ ክንክእል። ፅባሕ ንግሆ ዝኾነ መፅዩ ኣብቲ ተጓሒፈን እየን። ቅድሚ ሕጂ ካብ ተመክሮ ርኢናዮ ኢና። ማሕበር ደቂ ኣንስትዮ ናይ ተጋድሎ ሓርነት ኤርትራ ምስ ተጋድሎ ሓርነት ኤርትራ ጠፊኣ፣ ናይ ህዝባዊ ግንባር ከዓ ኣገልጋሊት ናይቲ ስርዓት ኮይና። እሞ ሕጂ እውን ፖለቲካዊ ርእይቶታትና ብዘየገድስ ኣብ ዘለና ንሃሉ ብዘየገድስ ኣብታ ትጥርንፈና ንጥርነፍ ኢና ንብል። ንሕና እውን መፀዋዕታና ንሱ እዩ እሞ ኩላህና ብሓበር ኣለና። ከምቲ ኣብ ሓድሽ ዓመት መፀዋዕታ ዝገበርናዮ ከዓ ሕጂ እውን ንደግሞ ብሓባር ኮይንና ንመያየጠሉን መገዲ ንፀርገሉን እዋን ሕጂ እዩ። ስለምንታይ ሲ ተጠርኒፍና ምስ ንፀንሕ ጥራይ ኢና ነተን ኣሕዋትና፣ ነተን ኣዴታትና፣ ነተን ደቅና፣ ነተን ደቂ ደቅና ክንረድአን ንኽእል ካብ ዝብል እምንቶ ኢና ንብገስ። ስለምንታይ ሲ ኣብ መወዳእትኡ እኮ እቲ ማሕበር ደቂ ኣንስትዮስ ኣብ ዓድና እዩ። ከም ዝርጋነሽ ዝበለቶ ንሕና ኣብ ዘዘለናዮ ቦታ ንመሰልና ዝማጎቱልና ኣለዉ። እወ የድልየና ማሕበር፣ ዋላ ነቲ ማሕበራዊ ህይወትና ብሓባር ኮይና ክንመያየጠሉ ንኽእለሉ ማሕበርን ኮሚኒቲ ሰንተርን የድልየና እዩ። ግን ኣብ ልዕሊኡ እቲ ነፃ ማሕበር ዝበሃል ሲ ኣብ ዓድና መሰረቱ at the end of the day ሲ ኣብ ዓድና እዩ ክኸውን ተኦፊሱ። እንታይ ንምግባር እዩ ኸ? ከምዚ ኣብዚ ንረኽቦ ዘለና ፀጋታት ንክረኽባ ነተን ደቂ ኣንስትዮ ኣብቲ ሕግታት ዝመፀ ምፃእ ሕጂ እውን ከይንጠለም ኣብቲ ሕጊ ምሕንፃፅ ድዩ ተሓንፂፁ ከዓ ኣብ ምትግባሩ ድዩ ግደ ክህልዋ እታ ጓል ኣንስተይቲ። ካልኣይ ኣብቲ ትምህርቲ ክትጎይ ስጋዕ ዝኸኣለት ክትጎይ ንክትክእል እሞ ኣደ እንድሕር ተማሂራ ሕብረተሰብ ትቕይር፣ ኣደ እንተተማሂራ ውላዳ ተምህር። ካብዚ ብምብጋስ እዩ እቲ ተደላይነት ናይቲ ማሕበር እየ ዝብል ዘለኹ እሞ ኣብዚ ክዓፅየ ኣነ ግን የቐኒልና ኩልኽን እዘን ኣብዚኣ ዝተሳተፍክን የቐኒልና። ብጣዕሚ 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 ፅቡቅ ኣስተምህሮታት ካብ ሓፍትና ሃናን ካብ ሓፍትና ስምረት ብልብና ሕድሩ ክንብል እደሊ። ካብዚ ምስ ወዳእና ግን ኦፐን ማይክ ክንከፍቶ ኢና። ዝኾነ ሰብ ክብሎ ዝደሊ ክምዕደና ዝደሊ ክንሰምዕ ቅሩባት ኢና። Thank you. የቐኔልና ጸጋ። المسؤولية دائما تقع علينا للاستمرار في الاستثمار في المرأة وتسريع التقدم وتعزيز عالم يتمتع فيه كل فرد بفرصة الازدهار بغض النظر عن النوع الاجتماعي. نتمنى لكم يوما سعيدا، وشكرا للأخوات الضيوف من شتى بقاع العالم. نشكرهم شكر خاص، ونتمنى أن يكون لنا لقاءات أخرى ومتجددة إن شاء الله. الآن نفتح الميكروفون للمشاركات، الأخوة والأخوات. ማይክ ንኩሉ ሕጂ መድረኽ ክፉት እዩ። ክገልፅ ብማዕዳ ይኹን ወላ ብክሪቲሳይዝ ይኹን ብዝኾነ ክፉት እዩ ዘሎ እቲ መድረኽ ንኩላትኩም ኣሕዋትን ኣሓትን። ድምፅኹም ከነስምዕ። ኣቤላ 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 ኣቤላ። ንኸርተት ዝወፈየት ልግዒ ንእስነታ ክረግጽ ከይበለት ከጋይጽ ከም ሰበይ በጃ ናጽነት እዩ ዝበለቶ ዕምረይ። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ ናቤላ እዛ ዋዕሮ ሓፍተይ። ሕትት ምስ ኣበልኩ ከመይ ምህላዋ ኣብ ትልኽ ከም ዘላ ፍጹም ከይቀደዋ ምስ ንፋስ ጸኒሑኒ ወሪኣ ተንሳፊፉ ብህዋ መንቦ ይሓስቦ ዘሎ ዝሃለዋት ዘሎ ዝሃለዋት። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ ናቤላ እዛ ደጀን ሓፍተይ ወለላ። ካብ ከርተት ንዕላማ ኩርምይ ብዘይጸማ ምስ ኮነ ዝረዝን እዚ እኳ ምሳ ኮይና ከመይ ዘይትቓዝን። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ ናቤላ እዛ ደጀን ወለ። ኣቤላ እታ ቅንጥብጣብ ዝተረፈ ኣካላ ኣብ ገድሊ ቅንጣብ ዘይረኸበት ናይ ጻማ መቕሊ ኢለ ምስ ሓተትኩ ቃላ ንምሕላው ምህላዋ ሰሚዐ ኣብቲ ዘይምህላው። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ ናቤላ እዛ ደጀን ሓፍተይ። ምቾት ዘይትረፋ መሰል ኣይከበር ነዚ ድዩ ኣካላ ኮይኑ መኽዘን ዓረር ናተይ ትብሎ እዋን ክሳብ ትዝመጽእ ናይ ኢዱ ኣይስኣን ንዓኣ ዝውጽእ ናይ ኢዱ ኣይስኣን ንዓኣ ዝውጽእ። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ ናቤላ ዘዋዕሮ ሓፍተይ።